ይቕረ ንበሃሃል ተላዘብ መጺኻ። እዙናትና ንብጻሕ ኣነ ንሳ ንስኻ። ወኹዓት መቓብር ጻዕሪ ጽልኢ ኣሕዋት ግራት መይትካሎ ሎሚ የለን ሸዊት። ዓረር ወዲኡሎ ነእምሮ ኲናት ሽርሕኻን ግናይካን ጀሃነብ ስኽተት። ምራን ምለስ ኣብ ዝናህና ንግደት ትብላላ ህድሞ ትብላላ ኣግነት ትብላላ ሃገር ትብላላ መሬት። ጨንገር ዳዕሮ ሰሊዑ ገዋኑ ዘጽለለ መፍትሕ ቤቱ ሸይጡ ዋህዮ ደም ዘድቀለ ዶላር ተጎልቢቡ ክፍኣት ተማህለለ ኣብ ቆፎ ንህብና ተመን ዝጠቕለለ። ይኣክል ትብላላ መሬት ይኣክል ሓሬት ወዲ ሓሬት። ገለና ናብ ባሕሪ ገለና ናብ ምድሪ ግዳም ዝሓደርካ ገዲዱካ ባህሪ። እንካ ኢደይ ሓዞ ኢድካ እሞ ሃበኒ ሓድነት መዝሙርና ብሓደ ንቐኒ ሓድነት መዝሙርና ብሓደ ንቐኒ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኔትና እዩ። ሎሚ እውን ንኹሉ ሚድያ ርኢና ፈቲሽና ኣገዳስነት ዘለዎ መሃሪ እዩ፣ ይጠቕመና እዩ፣ ክንፈልጦ ኣለና ዝበልናዮ ሓበሬታ ሒዝናልኩም ደበኽ ኢልና ኣለና። ክሳብ መወዳእታ ምሳና ክትከታተሉ ተስፋ ንገብር። ላይክ ምግባር፣ ሰፖርት ምግባር ነዚ ቻነል ድማ ኣባላት ናይዚ ቻነል ምዃን ድማ ዓቢ ሓገዝ ኣለዎ። ብዙሕ ብድሆታት ስለ ዘለዎ እቲ ቻነል። ብምቕጻል ሎሚ ኣብ ኣፍሪቃ ዝግበር ዘሎ ኣካይዳ ኣሜሪካን ምዕራባዊ ዓለምን ኣብ ዓለምና ዝኸድዎ ዘለዉ ጥራይ ዘይኮነስ ኣብ ውሽጦም ዘጋጥሞም ዘሎ ድኽመት። ዶናልድ ትራምፕ ፈተነ ቅትለት ካልኣይ ግዜ ተፈቲኑሉ፣ እቲ ንዑ ዝፈተነ እንታይ ዓይነት ሰብ እዩ ነይሩ? ተቐቲሉ እንድዩ ዘሎ፣ ግን እንታይ ዓይነት ሰብ እዩ ነይሩ? ብዛዕባኡ ሓበሬታ ክንወስድ ኢና። እቲ ንዑ ንዶናልድ ትራምፕ ዘጋጥሞ ዘሎ ብድሆ ድማ በዚ ናይ ጂኦፖለቲካ ጌርና ክንርድኦ ንኽእል። ስለምንታይ እዮም እዚ ሰብ እዚ ዘይደልይዎ ዘለዉ? ምኽንያቱ ኣሜሪካ ፈርስት ማለት ናይ ካልእ ዓለም ስለ ዘየገድሶ፣ እቶም ንዓለምና ዘመሓድሩ ዘለዉ ኣብ ኣሜሪካ ዘለዉ ድማ ረብሓ ናቶም ብኡ ስለ ዝጉዳእ። ኦኬ፣ ሕጂ ሰፊሕ ዝኾነ ትንተና ክንርኢ ኢና። ኣብ መወዳእታ ኣብቲ ዳሕረዋይ ክፋል ግን ናይ ኤርትራ፣ ግብፂ፣ ኤርትራ፣ ሱዳን ኣብቲ ዞባ እቲ ዝግበር ዘሎ ሓይልታት ዝንቀሳቐስዎ ዘለዉ ብጉዳይ ናይ ሶማል ብጣዕሚ ዕምቆት ብዘለዎ ቀልጢፉ ዝጓዓዝ ዘሎ ናይ ትግራይ ሕንፍሽፍሽ ናበይ ገፁ ይኸይድ ኣሎ እውን ክንርኢ ኢና። So much about introduction። መጀመርያ ናይ ሎሚ ዝህበኩም ቀንዲ ኣተኩሮ ናተይ ብኣፍሪካ ክንጅምር ኢና። Let's go። ኣብ ኣፍሪካ ዝግበር ዘሎ ኩነታት ክንርኢ ኢና። መጀመርያ ኣብ መንጎ እዘን ክልተ ሃገራት ዝግበር ዘሎ ውድድር፣ ኣብ መንጎ ምዕራባውያን ሃገራትን ኣፍሪካን ዝግበር ዘሎ ኩነታት። Political line. Here's perhaps one reason why. The South African president says international structures are holding back the continent from being an equal partner. Cyril Ramaphosa's comments came in response to Washington's proposal to offer two permanent seats at the UN Security Council to Africa. But there's a but, it came without any veto power. Not having a continent of 1.3 ኣፍሪቃ ኣብ ዩናይትድ ኔሽንስ ክዝረብ ከሎ 54 ሃገራት ዝኾነ ይኹን ኣብቲ ሰኪሪቲ ካውንስል ድምፂ ዘይብለን ሃገራት እየን ዝበሃላ። ዓለምና ክትሓፍር እዩ ዝግባኣ። እታ ዝዓበየት ኮንቲነንት ኣብ ዓለም ኣፍሪካ እያ። እታ ዝዓበየት ኮንቲነንት፣ ዝበዝሐ ህዝቢ ኣብ ዓለም ዘለዋ ኮንቲነንት ይኮነትን፣ ግን ዝበዝሐ ዝዓበየ ኮንቲነንት እዩ። ኦኬ፣ እዚ ክነሱ ጫቑት ሃገራት ከም በዓል ዓዲ እንግሊዝ፣ ፈረንሳ ቪቶ ፓወር ገይረን ንዓለምና ድሌተን ክዝውርኦ ከለዋ፣ ኣፍሪቃ ከም ኮንቲነንት እውን ቦታ የብላን። ኣብቲ ጣውላ ከም ሞግዚት ኮይና እያ ትብላዕ፣ ድምፂ ግን የብላን። ኣሜሪካ ለንቀነ ይኣይ እቲ ጸቕጢ ስለ ዝበዝሐ እዩ ንኣፍሪቃ ቦታ ክንህባ ኢና ይብላ ኣሎ። ፕሬዚደንት ናይ ሳውት ኣፍሪካ ሲሪል ራማፎዛ ከም ዝበሎ 1.3 ቢልዮን ህዝቢ ዘለዎ ኣብ ሰኪሪቲ ካውንስል ክትውክሎ ዘይምኽኣል ውድቀት ናይቲ ኢንተርናሽናል ኦርጋናይዜሽንስ እዩ ዘርኢ። ስለዚ ንዓለምና ንኹሉ ማዕረ እያ ኢልካ ክትዛረብ እውን ዘሕፍር እዩ። ምኽንያቱ ኣፍሪቃውያን ካልኣይ ዜጋ፣ ቀዳማይ ዜጋ ኣይኮኑን። ኣጀንዳ ናይ ኣፍሪቃ ኣፍሪቃውያን ኣብ ዘይብሉ፣ ኣፍሪቃውያን ኣብ ዘይውከልሉ ቦታ ከም ዝዝረብ። ድሕሪ እዚ ኩሉ ዘረባ ኣሜሪካ ይኣይ ደንጊፀ ናይ ኣፍሪቃ ኢላ ሓድሽ ሓሳብ ኣቕሪባ ኣላ። ስምዕዎ፣ እቲ ሓሳብ ኣብኡ ከሎ ትርጉም ከም ዘይብሉ ክትፈልጡ። The United States announced it will support adding two new permanent seats for African countries and a first ever non-permanent seat for a, quote, small island developing nation. But the American envoy to the UN failed to back the prospective new ኣፍሪካ ክልተ መናብር ክወሃባ ኣሜሪካ፣ ሕብረት ሕቡራት መንግስታት ኣሜሪካ ከም ትድግፍ ነጊራ ኣላ። ኦፍኮርስ ክትድግፍ ከላ ኣሜሪካ መጀመርያ ቬቶ ፓወር ክህልወን ኣይኮነን ኢላ። እንታይ ማለት እዩ? ቬቶ እንተ ኣሜሪካ ንዝገበረቶ ውሳኔ ጠጠው ከብልኦ ከም ዘይክእላ። ስለዚ ኣሜሪካ ንሕና ጥራይ ኢና ቬቶ ዘለና፣ ኣፍሪቃ ይወሃባን እዩ። መንበር ክወሃባ ይኽእል እዩ፣ ግን ክትውስን ግን ኣይትኽእልን እያ፣ ወይ ነቲ ውሳነ ናትና ደው ከተብሎ ስልጣን ክወሃቦም ኣይኮነን ኢላ ኣላ። ሓደ። ካልኣይ ድማ ስምዕዋ፣ ናይ ኣሜሪካ is always exceptionalism። ንሶም ዘለዎም ምስ ካልኦት ሃገራት ማዕረ ክኾና ድሌት የብሎም። Members holding that veto, saying Washington believes that right could make the Security Council's work dysfunctional. We don't want to give up our veto power. And we do think if we expand that veto power across the board, it will make the council more dysfunctional. We have indicated that we support two permanent seats for Africa. How that plays out on the Africa continent will be up to the Africans to determine. So the Africans will determine who those permanent እዚኣ ሰብ እዚኣ ክርኢ ከለኹ ኣነ ቆለጭ እንድያ ተብለኒ፣ እታ ጸላም ማለት እዩ፣ እታ ቀዋሚት ወኪል ናይ ሕቡራት መንግስታት ኣሜሪካ ኣብ UN ማለት እዩ። እንታይ እዮም ዝብሉ ዘለዉ? ኣሜሪካ ከምዚ ሕጂ ንመጀመርያ ዝተረድኦም ማለት እዩ፣ ኣፍሪቃውያን ለንቀነስተ ኣብ ኣፍሪቃ ከም ዝተፈጠሩ ገይሮም እዮም ዛረቡ ዘለዉ። ንዓመታት ዕድል ከም ዘይብላ ገይሮም ነይሮም። ሎሚ ስልጣን ካብ ኢዶም ይኸይድ ስለ ዘሎ፣ ውድቀት ይመጾም ስለ ዘሎ፣ ዓለም ትኽዕቦም ስለ ዘላ፣ እንታይ ይብሉ ኣለዉ? ኣፍሪቃውያን ክልተ መንበር ክህልዎም እኮ ንሕና ንድግፍ ኢና፣ እንተኾነ ቪቶ ፓወር ክህልዎም የብሉን። ንሕና ድማ እቲ ዘለና ቪቶ ማለት ኩሉ ዓለም ዝተሰማምዕዎ፣ ኣብነት ክበኩም እየ፣ ብቕልል ዝበለ ኣብነት ኣብ ጉዳይ ናይ ቃዛ ዓለም ምልእቲ ዝበዝሓ ሃገራት ናይ ዓለም 190 እንተለዋ 180 ወይ 175 ካባተን እቲ እስራኤል ትገብሮ ዘላ ጌጋ ምዃኑን እስራኤል ድማ ክትቁጠብ ከም ዘለዋን ምቁራፅ ተኹሲ ክግበር ከም ዘለዎን ረድኤት ናብ ቃዛ ክኣቱ ከም ዘለዎን እዮም ኢሎም። ኩሉ እዚ ከምኡ ድማ ኣብቲ ሴኩሪቲ ካውንስል 15 መናብር ዘለዎ ኩለን እተን ሃገራት ሕራይ ኢለን ከለዋ ነዚ ክግበር ኣሜሪካ ኖ፣ እስራኤል ድሌታ ክትገብር ኣለዋ። ምክንያቱ ሓማስ ስግኣት ስለ ዝፈጥረላ እስራኤል ክትጭፍጭፍ ከም ድሌታ፣ ረድኤት ኣይኣቱን እዩ፣ ጥሜት ክኣቱ ኣሎ፣ ሕክምና ኣይኣቱን እዩ። ህዝቢ ቃዛ ድማ ምስ ሓማስ ሓደ ስለ ዝኾነ ይጨፍጨፍ ኢላ። ሕፅር ብዝበለ ከምኡ እያ ኢላ። ምክንያቱ ጠጠው ከተብሎ ስልጣን ነይርዋ፣ ዝኽልክላ ሓይሊ ይነበረ። ባት ንሳቶም ዝደልይዎ ኣብዚ ንበይኖም ግን ኣይኮኑን። ኣሜሪካ ጥራይ በይኖም ዝሕመይሉ ኣይኮኑን። ዋላ እኳ እቲ ዝዓበየ ሓላፍነት ኣብ ልዕሊኦም እንተሎ ናይ እስራኤል ግደፎ። እሶም ሕጊ ስለ ዘይቅበሉ ጉዳዮም ንበይኑ ክንሪኦ ኢና። ባይ ዘ ወይ ናይ እስራኤል ጉዳይ ምስ መፀ ሓንቲ ሓበሬታ ሓዳሽ ዝወፀት ኣላ ክበኩም እየ ንእግረ መንገደይ። ኣብዚ ስምዑ፣ በይኖም ከም ዘይኮኑ ዋላ እቶም ሃገራት ኤውሮጳ፣ ናይ ጀርመን ሚኒስተር ኣብ ጆርዳን ዘጋጠማ ውርደት። To that question. Look, I mean, we understand German's relation with Israel. And we're going to say it very openly and very clearly. Supporting this Israeli government is not supporting Israel. On the contrary, እዚኦም ክልተ ናይ ጆርዳን ሚኒስትር ጉዳያት ወፃኢ፣ ጆርዳን ማለት ዶባይ ንእስራኤል ዘሎ፣ ዶብ ናይ እስራኤል ዘሎ ሃገር እዩ። ሚኒስትር ጉዳያት ወፃኢ ናቶም እዩ። እታ ካልኣይቲ ድማ ናይ ጀርመን ፎሬን ሚኒስተር ኣናሌና ባርቤክ እትበሃል ፎሬን ሚኒስተር ናይ ጀርመን እያ። So እንታይ ይብላ ኣላ? እንታይ ይብላ ኣሎ እሱ? ኣብ መንጎ ጀርመንን እስራኤልን ወይ ኣይሁድን ዘሎ ዝምድና ፅቡቅ ገይሩ እዩ ዝርዳኣና ዘይበሎ ማለት እዩ። ንስኻትኩም ጨፍጭሽኩም ቀቲልኩሞም ኢኹም ነቶም ኣይሁድ፣ 6 ሚልዮን ዝኾኑ ሂትለር ኣፅኒትዎም እዩ። ስለዚ ኣብ ርእሶም ከምዚ ሕማቕ በደል ስለ ዝፈፀምኩም ጊልት ወይ ከዓ ገበነኛታት ከም ዝኾንኩም ኣብ ርእስኹም ስምብራት ኣለኩም። ስለዚ ንጀርመን ንእስራኤል ከተሐጉሱ ኩሉ ነገር ክትገብሩ ከም ትኽእሉ ይርዳኣና ኢልዎ። እንተኾነ እዚ መንግስቲ ኣብ እስራኤል ዘሎ ንዑ ከተሐጉሱ እትገብርዎ ዘለኹም ንህዝቢ እስራኤል ትጠቕሙ ዘለኹም ከይመስለኩም ኢሎም ኣሎ። ንቤንያሚን ነታንያሁን ውሑዳት ናቱ ኣኽረርትን ከተሐጉሱ እትኸድዎ ዘለኹም ኣብዚ ዞባ እዚ ብምሉእ ህዝቢ እስራኤል ከም ዝጸልኦ፣ ኣንጻር ህዝቢ እስራኤል ከም ዝትንስእ ኢኹም ትገብሩ ዘለኹም። ጽባሕ ንግሆ ድማ ተሓተትቲ ኢኹም ኣገይን ይብሎም ኣሎ። ንሓደ ኣዝዩ ጨቋኒ ዝኾነ፣ ሕጊ ክሰምዕ ዘይደሊ፣ ህዝቢ ካብ ምጽናት ደም ናይ ፈለስጤማውያን ዘይጸግብ ነተንያሁ ከተሐጉሱ ትኸድዎ ዘለኹም መንገዲ ምስዚ ኩሉ ዞባ ኢኹም ትበኣሱ ዘለኹም። ዋላ እንኮላይ ኣብ እስራኤል ብዙሕ ህዝቢ እስራኤላዊ ነዚ ሰብ እዚ ክእለ ይደልዮ ኣሎ። ንስኻትኩም ቦምባ ስለ ትህብዎ ዘለኹም፣ ንስኻትኩም ገንዘብ ስለ ትህብዎ ዘለኹም፣ ንስኻትኩም ፖለቲካዊ ሽፋን ስለ ትገብርሉ ዘለኹም ግን ካብ ስልጣኑ ክወርድ ኣይከኣልን ይብል ኣሎ። Supporting Israel means standing up to what Israel is doing in terms of violating international law, in terms of violating humanitarian international law, in terms of pushing towards escalation, in terms of killing innocent people. The Palestinians are the biggest victims of this aggression. ብሕፅር ዝበለ ዓለም ለኻዊ ሕጊ ጥሒሱ ንክኸይድ እትገብርዎ ዘለኹም ንስኻትኩም ኢኹም። ህዝቢ ፈለስጤም ኣብ ልዕሊኡ ዝወርድ ዘሎ ቃንዛ ሓላፍነት ወሰድቲ ወይ እውን ተሓተትቲ ንስኹም ኢኹም። ምኽንያቱ እዚ ኣብ እስራኤል ዘሎ ዝገብሮ ዘሎ ግፍዒ ጠጠው ከተብልዎ ትኽእሉ ዝነበርኩም፣ ኣብ ሴኩሪቲ ካውንስል ስልጣን ዘለኩም፣ መንበር ዘለኩም ንስኹም ኢኹም። ልዕሊ ኩሉ ድማ ኣፅዋር ኣይንህብን ኢና እንተትብሉ ጥራይ እውን እቲ ሞትን ስቃይን ናይ ፈለስጤማውያን ክጎድል ምኸኣለ እዩ ዝብላ ዘሎ። ናብቲ እስራኤል ኩላቶም እዮም ተመራሪሖም ዝኸዱ። ንግሆ ምሸትን ሪጋ እዩ። ናይ ኣሜሪካ ይመፅእ፣ ናይ ጀርመን ይመፅእ፣ ናይ ፈረንሳ ይመፅእ፣ ናይ ዓዲ እንግሊዝ ይመፅእ። እቶም ኤውሮጳ ዳርጋ እዮም ዝመላለሱ። እቲ ዘሕዝን ክፋል እዚኣ፣ ነዚኣ ጥራይ ሒዝኩም ክትከዱ ትኽእሉ። ኣሜሪካ ኩሉ ነገር ብዛዕባ ኣሜሪካን ኤውሮጳን ብዛዕባ ሰብኣዊ መሰላት ኢሎም ዝዛረብዎ ዝነበሩ፣ ንዓለምና ብዝተፈላለየ መንገዲ ናይ ሰብኣዊ መሰላት ኣኽበርቲ ከም ምዃኖም ዝዛረብዎ ዝነበሩ ብምሉኡ እንዳጓሓፍ ከም ዝኣቱ ዝተገብረ ወይ እውን እቲ ጉድ ናቶም ክወፅእ ዝገበረት እስራኤል እያ። እስራኤል ኩሉ እቲ ጉድ ናይ ኤውሮጳዊ ምዕራባዊ ዓለም እቲ ዝብልዎ ምስሉይነትን ሓሶትን ምዃኑ ዘግሃደት ሃገር እያ። ስለምንታይ? ኣብ ቃዛ ቆልዓን ሰበይትን 70 ሚእታዊት ናይቲ መይቱ ዘሎ ቆልዓን ሰበይትን ምዃኑ ይፈልጡ እዮም። ቃዛ ዝበሃል ድማ 360 ዲግሪ ብእስራኤላውያን ዝተኸበ እስሪ ቤት እዩ። እንታይ እስከ እቲ ቀንዲ እስሪ ቤት ኣብ ዓለም ብኩሉ መፅናዕቲ ዝተረጋገፀ ቃዛ ከሎ እስሪ ቤት ኣበይ እዮም ዝብሉ? ኤርትራ እዮም ዝብሉ። ሃገር ሙሉእ ኤርትራ እስሪ ቤት። እቲ ቃዛ ግን ቃል ብቃሉ ብትሪኮላታ ዝተኸበበ እስሪ ቤት እዩ። 2 ሚልዮን ህዝቢ ድማ ኣብኡ ይቕመጥ ኣሎ። ብዛዕባ እዚ 2 ሚልዮን ሰብ ሓንቲ መዓልቲ መሰሉ ንክረክብ፣ ናፅነቱ ንክረክብ፣ ኢቭን እቲ ኣብ 67፣ ኣብ 1967 ዲገለ ኣቢሎም ዝገበርዎ two state solution ዝበሃል እስራኤል ዝፈረመትሉ፣ ፈለስጤም ዝፈረመትሉ፣ ንዑ ንኸይተተግብር ረጊፃ ንህዝቢ ፈለስጤም ሓመድ ድፋጩ ተስትዮ ዘላ እስራኤል፣ ኖ፣ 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 እስራኤል ፅቡቕ ኣለዉ፣ ኣፅዋር ቢልዮናት ክንቦም ኢና፣ ገንዘብ ቢልዮንስ ክንቦም ኢና፣ ኣፅዋር ከም ድሌቶም ክንቦም ኢና፣ ኢቭን ንፀላኢዮም መፂና ክንድህኮ ኢና ብምባል ኣብ ጎኒ እስራኤል ተሰሊፎም ሕጊ ናይ ዓለም ዝጥሕሱ ዘለዉ እዮም። ሕሉፍ ሓሊፍዎም እቲ ባዕሎም ዝመስረትዎ ንኣፍሪቃውያን ክፈርድ ኢሎም ዝገበርዎ እቲ International Criminal Court፣ ICC ዝበሃል፣ ነቲ መራሒ ናይ እስራኤል ቤንያሚን ነተንያሁ ማለት እዩ፣ እዚ ገበነኛ እዩ ምስ በሉ እንታይ ኢልዎም? ኖ፣ ነዚ ገበነኛ ብምባሉ እቲ ቤት ፍርዲ ንባዕሉ ፅዩቕ ምዃኑን ዘይስርሑን ዘይሓላፍነቱን ከም ዝገበረን እገዳ ክወርዶ ምዃኑን ኣሜሪካ ነጊራ። እንታይ ማለት እዩ? ኣሜሪካ ክሊርሊ ናይ ሰብኣዊ መሰላት ዝበሃል ዘረባ ሸፈጥን ንናቶም ኣጀንዳ ምዃኑን። ስለዚ ኣብ ኤርትራ ክኾን ከሎ ኦፕን ፕሪዝን እያ ሃገር ይብሉ። እቲ ትኽክለኛታት ዝብልዋ ዘለዎ ቃል ብቓላ ብዓለም ደረጃ ዝተረጋገፀ፣ ብካሜራ ዝተቐድሐ፣ ብትሪኮላታት ዝተሓንፀፀ እስር ቤት ተንብር ዘላ ሃገር ግን ቢልዮንስ ገንዘብ ትህብ ዘላ ሃገር እያ። ሶ ኤውሮጳን ኣሜሪካን እቲ ጉዶም ኣብዚ ስለ ዝተቓልዐ ኣብቲ ካልእ ዓለም ክገብርዎ ዝደልዩ ኩሉ ነገር ትርጉም የብሉን። ሕጂ ምናልባት ካብዛ ኣርእስቲ ከይወፃእና ከለና እዚኣ ክንፈልጣ ኣለና። ሓንቲ ሓበሬታ ንኻልኦት እውን ኣገዳስነት ክህልዋ ስለ ዝኽእል እዚኣ እስራኤል ንዘለኹም፣ ኤልሳ ጭሩም እያ እዚኣ ፖስት ገይራታ ነይራ። ትኽክል ድዩ ኣይኮነን ብዘየገድስ ፈሊጥካ እንተፀኒሕካ ሓሶት ተኾነ ፅቡቕ፣ ሓቂ ተኾነ ግን ጥንቃቐ ግበር። እስራኤል ሰፊሕ ኲናት ክትገብር ትደሊ ኣላ። እቶም ወታደራት ናታ ግን ተዳኺሞምን ክዋግኡ ድሌት እውን የብሎምን። እቶም IDF ዝበሃሉ ሶልጀርስ ብብዙሕ መፅናዕቲ ከም ዝረጋገፅ ዘሎ ካልኣይ ኲናት ንክገብሩ ድሌት የብሎምን። ስለዚ እቲ ነተንያሁ ግን ፖለቲካዊ ዕምሩ ተወዲኡ ስለ ዘሎ ኲናት ግድን እዩ ዘድልዮ ዘሎ ኣብ ስልጣን ንክፀንሕ። ነዚ ኲናት እዚ ብምንታይ ክገብሮ ይፍትን ኣሎ? ኣፍሪቃውያን ፀለምቲ ኣብቲ ዓዲ ዘለዉ ካብ ካልእ ዓለም እውን ከምፅእ ይደሊ ኣሎ። ብኦም ገይሩ ነቲ ኲናት ከቐፅሎ ይደሊ ኣሎ። ስለዚ ነቶም ኣፍሪቃውያን ኣብዚ ዝቕመጡ ዘለዉ ወረቐት ከነውህበኩም ኢና፣ ፍቓድ መንበሪ ክወሃበኩም እዩ፣ መሰል ክወሃበኩም እዩ፣ ኣብዚ ኲናት እተው ክብሎም እዩ። እንታይ ክገብሮም እዩ? ቀዳማይ ድፋዕ ገይሩ ወረቐት የብልካ፣ ጅን ዕፍሪት የብልካ፣ ኣብኣ ትርጉም ዘይብሉ ሞት ክትመውት ኢኻ። That's how እቲ ሲስተም ብኸምኡ ክሰርሕ ተረዲኹም ኣለኹም። ስለዚ እዚ ጉዳይ እዚ ኣሎ። ካብ ብሕጂ ነብሲ ፈሊጡ እቲ ሰብ እዚ ሓበሬታ እዚ ናብ ካልኦት ክበፅሕ፣ ብፍላይ ኣብ እስራኤል ንዘለዉ ክበፅሖም ክኽእል ኣለዎ። እቶም ገበናት ገይሮም ኣብ እስር ቤት ዘለዉ ጉዳዮም ፍሉጥ እዩ። ከምቲ ዩክሬን ትገብሮ ዘላ እስር ቤት ንዘለዉ ቀጥታ ወሲዳ ናብ ቀዳማይ ድፋዕ ትገብሮም ዘላ፣ እዚ ድማ ንእስራኤላውያን ከምኡ ክኸውን። ስለዚ እቶም ተባኢሶም ናብ እስር ቤት ዝኣትዉ ዘለዉ ኤርትራውያን ይኹኑ ኣፍሪካውያን ንሳቶም ብዘይ ድሌቶም እውን ናብቲ ኲናት ክኸዱ ከም ዝኾኑ ፍሉጥ እዩ። እንታይ ከይፈልጡ እስራኤላውያን? እዚኣ ፅቡቅ ጌርኩም ኣስተውዕሉላ። ኤርትራውያን መንእሰያት ብፍላይ ደቂ ተባዕትዮ ሃገራዊ ኣገልግሎት ዝገበሩ ወታደራዊ ታዕሊም ዝወሰዱ ምዃኖም ይፈልጡ እዮም። ስለዚ ብረት ምትኳስ ኲናት ዝፈልጡ ምዃኖም ይፈልጡ እዮም። ነዚ ሓበሬታ እዚ ስለ ዘለዎም ድማ ነቶም ኤርትራውያን ቀልጢፎም ናብ ኲናት ክወስድዎም ከም ዝኽእሉ ፍሉጥ ነገር ጌርኩም ውሰድዎ። ስለዚ እቲ ነተንያሁ ዝኸዶ ዘሎ መንገዲ ብዓለም ምሉእ ነቐፌታ ወሪድዎ፣ ንዓለም ምሉእ ዘይሰምዕ ዘሎ እዩ። ሽፋን ድማ ኣሜሪካን ኤውሮጳን ይገብርሉ ኣለዉ። ሕጂ ኣበጊስዎ ዘሎ ኩነታት ድማ ነዞም ኤርትራውያን ኣብኡ ዘለዉ ካልኦት ጸለምቲ ወሲዱ ናብቲ ቅድመ ግንባር ንዖም ገይሩ ኲናት ንምእዋጅ ክጥቀመሎም ከም ዝኽእል ዝገልጽ ሓበሬታ ኣሎ። ኣይ ሆፕ ነዚ ሰሚዑ ሰብ ዘድሊ ምክትታል ክገብር። ኖ፣ ኖ፣ ኤውሮጳውያን ደንጊጾም ኣትዮም ከድሕኑና እዮም ትብሉ ዘለኹም ድማ ኤውሮጳውያን ካብ ነተንያሁ ዝሕሹ ከይመስለኩም ኣብዚ ስምዑ። Here's a practical idea that would help Western European countries should stop giving social security benefits to Ukrainian men of fighting age, according to Polish Foreign Minister Radoslaw Sikorski. He said this during the Yalta European Strategy, an annual conference held in Kyiv. Stop paying their social security payments for people who are eligible for the Ukrainian draft. እዚ እትርእይዎ ዘለኹም ሚኒስትር ጉዳያት ወፃኢ ናይ ፖላንድ እዩ። ሓደ ካብቲኦም ኲናት ጥራይ መዝሙሩ ኣፉ ክኸፍት ከሎ ኲናት ጥራይ ዝዛረብ ሰብ እዩ። ካልእ ፖሊሲ፣ ካልእ ቁጠባ ክዛረብ ኣይትሰምዖን ኢኻ። እቲ ምዕራባዊ ሚድያ ብፍላይ ናይ ኣሜሪካ ሚድያ ድማ ቀዳማይ ማይክሮፎን ዝህቦ ንዑ እዩ። ስለምንታይ? እቲ ኲናት ናይ ዩክሬን ንክቐፅል ዝደሊ ስለ ዝኾነ። እንታይ እስከ ይብል ኣሎ? ዝኾነ መንእሰይ ናይ ዩክሬን ኣብ ኤውሮጳ ካብ ሃገሩ ሃዲሙ ዕቑባ ሓቲቱ ዘሎ፣ ኣብ ጀርመን ድዩ ዘሎ፣ ኣብ ፖላንድ ድዩ ዘሎ፣ ኣብ ሊትዌንያ ድዩ ዘሎ፣ ኣብ ፈረንሳ ድዩ ዘሎ፣ ጥልያን፣ ዓዲ እንግሊዝ ብዘየገድስ ዝኾነ ይኹን ሰርቪስ ከይትቦ ወይ እውን ሶሻል ሴኩሪቲ ከይወሃቦ። እንታይ ማለት እዩ እዚ? ኩሉ እቲ መንእሰይ ወዲ ተባዕታይ ንሃገሩ ተመሊሱ ናብ ኲናት ክኣቱ ኣሎ። ስምዕዎ ቃል ብቓሉ ከማይ እዩ ዝብሎም ዘሎ። ክምለስ ክንገብሮ ክንክእል ኣለና። There should be no financial incentives for avoiding the draft in Ukraine. It's not a human right to be paid to avoid the draft to defend your country. We in Poland don't do it. There are no social security payments. And if we did, we would have a significant political problem in our country. This is something that could be done to help Ukraine's war effort. So እንታይ ዝብል ዘሎ ብሕፅር ዝበለ መንእሰያት ናይ ፖላንድ ካብ ዘለዎ ንግንባር ክኸዱ ክንገብር ክንክእል ኣለና። ሓንቲ ግዜ ኣይኮነን ለንቀነ እዚ ኣብ ኬቭ ዝግበር ዘሎ ዋዕላ ኣብኡ ዝበሎ እዩ፣ ግን መጀመሪ ኣይኮነን። ብተደጋጋሚ መንእሰያት ናይ ፖላንድ እቶም ደቂ ተባዕትዮ ኣብ ፖላንድ ናይ ዩክሬን ካብ ሃገሮም ሃዲሞም ኣብ ፖላንድ ዘለዉ ድዮም ኣብ ሊትዌንያ፣ ኣብ ኤስቶንያ ዋላ ኣብ ሃንጋሪ ኣብ ካልእ ዝኾነ ዘለዉ እቶም መንእሰያት እቶም ደቂ ተባዕትዮ ናብ ዩክሬን ከይዶም ናብቲ ንሱ ዝደልዮ ዘሎ ኲናት ክኣትዉ ክግበሩ ክኽእሉ ኣለዎም እዩ ዝብል ዘሎ። እዚ ከዓ ሕጋዊ እዩ፣ ሞራላዊ እዩ ዝብል ዘሎ። ሕጂ ገምጥልዋ እታ ዘረባ። ኣብ ልዕሊ ኤርትራ ክኸውን ከሎ ግን እንታይ ይብሉ ነይሮም? ስሌቨሪ ይብሉ ነይሮም፣ ወይ እውን ሃገራዊ ጭቆና ይብልዎ ነይሮም። መንእሰያት ናብ ሃገሮም ክከላኸሉ ዕድል ኣይተኸፈተሎም፣ ንኽነብሩ ዕድል ኣይተኸፈተሎም፣ እዋ ኣይተኸፈተሎም። ግን ስለምንታይ? እታ ሃገር ኣብ ሓደጋ ስለ ዘላ፣ ስለ ዝነበረ ርግፅ። ስለዚ ኣብ ናቶም ክኸውን ከሎ እቲ ዴፊኒሽንስ ኩሉ ይቕየር እዩ። ኣብ ዩክሬን ክኸውን ከሎ ካብ ካልእ ሃገር ኢማጂን መንግስቲ ኤርትራ ናብ ስዊትዘርላንድ ዘለና መንእሰያት፣ ኣብ ጀርመን ንዘለዉ፣ ኣብ ስዊድን ንዘለዉ፣ ኣብ ሆላንድ ንዘለዉ፣ ኣብ ዓዲ እንግሊዝ፣ ኣሜሪካ፣ ካናዳ ንዘለዉ ኤርትራውያን ብስድርኦም ገዲዱ ንዑ ተመለሱ ንዓዲ ግንባር ክትኣትዉ ሃገራዊ ኣገልግሎት ክትገብሩ እንተዝብል እንታይ ምበልዎ ነይሮም? በቃ መግለፂ ምሰኣንሉ። ከመይ እዩ ዝብል ዘሎ እዚ ግን? ኣብ ደገ ዘሎ መንእሰይ ሓደ ዝኾነ ናይ ስራሕ ዕድላት ኣይትሃብዎ። ካልኣይ ሴኩሪቲ ኣብቲ ኤውሮጳ ክነብር ዕድሉ ኣኽብዱሉ፣ ንዓዱ ከም ዝምለስ ንኣብነት ፓስፖርት ክሕድስ ድዩ ወረቐት ክሕድስ ተኮይኑ እዚ ሕጊ ኮይኑ ዘሎ ሕጂ ኣብቲ ኤምባሲታት ናይ ዩክሬን ከም ዘይግበርን እቲ መንእሰይ ናብ ዩክሬን ክምለስ ከም ዘለዎን ኣብ ዩክሬን ምስ ኣተወ ድማ እቲ ሰብ ወሲድካ ቀጥታ ብቕልጡፍ ቪድዮታት ዝወፅእ ዘሎ ኣብዚ እንተምፅኤ ስለ ዝዓፅውኒ ዘለዉ እምበረይ ኣብ ኤክስ ትሪእዎ ተለኹም ግፋ ኣብ ቤተክርስትያን ኣይገድፉ፣ ኣብ ቀብሪ ይገድፉ፣ ኣብ ባር ኣይገድፉ፣ ኣብ ፅርግያ ይገድፉ። ኢንፋክት ለንቀን እንታይ ቀይሮም ኣለዉ? ቀደም ወታደራዊ ክዳን ገይሮም እዮም ዝገፉ ነይሮም። ሕጂ ኖርማል ሲቪላዊ ክዳን ገይሮም ይኸዱ። ከም ሰብ ኖርማል ኮይኖም ይምሰሉ። ሽዑ ኣወዳት ኣብ ዘለዎ ቦታ ርኢ ምስ ኣበሉ ካብ ቅድሚ ኣዴታቶም ካብ ቅድሚ ኣንስቶም መንጪቶም እዮም ዝወስዶም። ገሊኦም ካብ ቆልዕኦም፣ ገሊኦም ካብ ከልቦም። ኩሉ እቲ ኣብ ልዕሊ ኤርትራ ዝሽካዕልልዎ ዝነበሩ ቀደም፣ ምክንያቱ ኤርትራ ሃገራዊ ድሕነት ሃገራዊ ሽግር ስለ ዝነበራ፣ ንኢትዮጵያ ትፍክረላን ከተጥፍኣ ትፍትን ስለ ዝነበረትን። ስለዚ ልክዕ ከምኡ ምስ ኣጋጠሞም ኣብ ነብሶም እንታይ ከም ዝገብሩ ድማ ሕጂ ንሪኦም ኣለና። ነዚ ስለ ዝፈለጠ እዩ እዚኣ ዘረባ እዚኣ ኩሉ ግዜ ክደግመልኩም እየ። And we need an order, a global order or a world order that enables everybody to share, cooperate. Complementarity will have to be there. You can't contain someone, you can't contain one nation, you can't force or even use force, all sorts of coercion to subdue nations. This is not acceptable. This is the law of the jungle. We need to get እንታይ ዝብል ዘሎ ፕረዚደንት ሃገር ኤርትራ? ሓድሽ ሕጊ ዓለም ክህልወና ክኽእል ኣለዎ። ምክንያቱ ሕጂ ዘሎ ሕጊ ድሌቱ ዝገብር፣ ሕጊ ናይ ጫካ ዝኽተል፣ ከም ዝደለዮ ዝኸይድ፣ ተሓታትነት ዘይብሉ፣ ሓላፍነት ክወስድ ዘይክእል ኣካይዳ እዩ ዘሎ። ከምኡ ዘይኮነ ንካልኦት ሃገራት ነቶም ዘይፈትዎም ገሊኦም ይእግድ፣ ገሊኦም ይቕርቅር፣ ገሊኦም ይጭፍጭፍ፣ ገሊኦም ኩናት ገይሩ ይድህኽ። እዚ ዓይነት ኣካይዳ ድማ ቅቡል ክኸውን ኣይክእልን እዩ። ሓድሽ ናይ ዓለም ሕጊ ወይ እውን ሓድሽ ኦርደር፣ ኒው ወርልድ ኦርደር የድልየና ኣሎ ኢሉ ነዊሕ ዝተመነየ ዝተዛረበን ሰብ እዩ። ኣብዚ እዋን እዚ ድማ ኤግዛክትሊ ኣብቲ ክፋል እቲ በፂሕና ኣለና። ስለምንታይ? እቲ ኣካይዳ ምዕራባዊ ዓለም ካብ መዓልቲ ናብ መዓልቲ ነቲ ዝነበሮም መርሕነትን ስልጣንን እናኣለይዎ ይኸዱ ስለ ዘለዉ። ንኣብነት እንታይ ክብለኩም ኢለ፣ እዚ ክንዛረበሉ ዝፀናሕና ኣይኮነን። ምልስ ኢልና ኣፍሪቃውያን ድሮ ነቲ ፕሬዚደንት ኢሳያስ ዝብሎ ዘሎ ብቓሎም ክዛረብሉ ጀሚሮም ኣለዉ። ክልተ ከርእየኩም እየ፣ ሕጂ ስምዑ። Burkina Faso are dealing with a war that was imposed upon them by imperialism under the pretext of terrorists. And these are sowing terror and destruction. Wars for terrorism, which are maliciously fabricated and maintained, injected against us, especially in Mali, Burkina Faso, and Niger. The real reason is really about the resources that are underground in the Sahel. This zone is unparalleled in the world in terms እንታይ ዝብል ዘሎ? እዞም ናይ ሳሕል ስቴት ዝበሃሉ ሓደ መራሒ ካብኦም እንታይ ዝብል ዘሎ? ኩሉ ግዜ ኣብዚ ዞባናሲ ኣሜሪካ፣ ፈረንሳ፣ ጀርመን፣ ካልኦት ሃገራት ኤውሮጳ ግብረ ሽበራ ናትና ክከላኸሉልና ወተሃደራቶም ደሞም ከፍስሱ ናብዚ ይሰድዎም ኣለዉ ኢሉ። ክሳዕ ክንደይ እዮም ዝድንግፁልና፣ ክሳዕ ክንደይ ሓልዮት ናትና ኣለዎም ወይ እውን ክሳዕ ክንደይ ተገዳስነት ኣለዎም ኢልካ ክትሓስብ ትኽእል። በንጻሩ ኢሉ ናትና ተገዳስነት ስለ ዘለና ኣይኮኖም ኢሉ። እዚ ቦታና ኣዝዩ ሰፊሕ ዝኾነ ጸጋታት ስለ ዘለዎ ነቲ ጸጋታትና ንኽወስዱ ዝፈጠርዎም ግብረ ሽበራዊ ሓይልታት እዮም። ስለዚ ንዓታቶም ንምጥፋእ ኣይኮኑን፣ ንዓታቶም ንምሕያል። ስለምንታይ? እቶም ግብረ ሽበራ ብድሕሪ መጋረጃ ንሶም ስለ ዝህብዎም ገንዘብ፣ ንሶም ስለ ዘዕጠቕዎም ኣይዋግእዎም እዮም። ጥራይ ከም ዝሕይሉ ግን ነቲ ሃገርካ ከም ዘየበላሽዎ፣ ነቲ ናቶም ዝምታ ከም ዘይጸልዉ፣ ነቲ ህዝቢ ግን ከም ዘይርድኦ ሽግር ከም ዘለዎ እሞ እቶም ጸዓዱ፣ እቶም ኤውሮጳን ኣሜሪካን የድሕንዎም ከም ዘለዉ ከም ዝርድኦም ክገብሩ። ሕጂ ስምዕዎ፣ ብግልጺ እዩ ኮይኑ ሎሚ፣ ከም ቀደም ሽፍንፍን የለን። terms of wealth underground. Let's talk about mineral resources. Africa has 30% of the worldwide mineral reserves, 40% of gold reserves, 33% of diamond reserve, 80% of coltan reserve used for telephones, 60% of cobalt reserves for batteries, 55% of uranium reserves. The newspaper Le Monde in July 1957 put forth the figure of 6 to 7 million tons of oil found below our soil. ኣብቲ ከርሲ ናይቲ መሬቶም ዘሎ ጸጋታት መወዳእታ የብሉን፣ ሊስታ እዩ ዝህብ ዘሎ። ስለዚ እቲ ዕላማ ካብ ቀደም እዮም ዝፈልጡ ነይሮም ብዙሕ ጸጋታት ከም ዘለና። ነቲ ጸጋታትና ንምውሳድ ንዓና ንከድሕኑ ሓንሳብ NGO ኮይኖም ጥዕና ናይ ህዝብና ከም ዝሕልዉ ኮይኖም ይመፁ። ሓንሳብ ጥሜት ኣለኩም ክንረድኣኩም ኢና ኢሎም ይመፁ። ሰራዊቶም ይሰዱ። ሰራዊቶምስ ብቐሊሉ ኣብ ዓዶም ከማን ኣብ ዩክሬን ክሰድዎ ኣይክእሉን እዮም። ግን ኣባና ክኸውን ከሎ ሰራዊቶም ንክሰዱ፣ ነፈርቲ ኲናቶም ንክሰዱ ጸገም የብሎምን። Why? Because ሃብቲ ናትና ንዕኦም ስለ ዝኾነ፣ እቲ ሃገርና ሃገሮም ገይሮም ስለ ዝርእይዎ ዘለዉ፣ ነቲ ሃብቲ ንክምዝምዙ ክጠቕሞም ዝኽእል ዘበለ ኩሉ ክገብሩ ጸገም የብሎምን። ስለዚ እዚ ኣፍሪቃዊ ክነቅሓሉ ዘለዎ እዩ። እዚ ድማ እቲ ንዓለምና ቀይዱ ሒዙ ዘሎ እናበሉ ካብ መዓልቲ ናብ መዓልቲ ንቅሓት ናይ ኣፍሪቃውያን እናዓበየ ይኸይድ ኣሎ። So እዚ እንተተረዲኡና ድማ እቲ ዝግበር ዘሎ ኣካይዳ ንኽምክቶ ወይ ንኣንጻሩ ደው ንኽንብል ቀሊል እዩ ክኸውን። ንእሽተይ ክንሰምዕ ኢና። And then I'll move to another ካልእ ዳይሜንሽን ኣብ ዞባና ዘሎ ከርእየኩም እየ። Potentially in the Sahara, in addition to the natural resources that we also have, such as uranium, gold, cobalt, zinc, diamonds, lithium, copper, et cetera. We do not want. You so much love the Sahel people, so much that you bring your military and your armies to die in the name of democracy, in the name of freedom, and So ኣፍሪካ ኣብዚ ጉዳይ እዚ ነቂሓ ከም ዘላ፣ እቲ ኩነታት ድማ ንጹር እናኾነ ይኸይድ ከም ዘሎን ኢና ንርኢ ዘለና። ኦኬ፣ ካብ ዞባና ሽፍት ክንገብር ኢና። ኣፍሪካ ርኢና ኣለና። ጽንሕ ኢለ ኣብ ቀርኒ ኣፍሪካ ክምለስ እየ። ሓንቲ ግን ኣብዚ ክልተ ሰለስተ ሪፖርትስ ክበኩም እየ። ምስዚ ኩነታት እዚ ጎኒ ጎኒ እዚ ሪፖርት እዚ ክኸይድ ዝኽእል ቅድሚ እቲ ናይ ትራምፕ መምጻኢ። Iran launched a satellite into space on Saturday with a rocket built by the country's paramilitary Revolutionary Guard, state-run media reported, the latest for a program the West fears helps Tehran advance its ballistic missile program. The launch comes as the United States and European countries accuse Iran of transferring ballistic missiles to Russia. ኢራን ለንቀነ ሲቪላዊት መንኮርኮር ወይ እውን ሮኬት ንሰማይ ሰዲዶም ኣለዉ። እዚ ናይ ቴክኖሎጂ ንቕድሚት ሓደ ብሬክትሩ ገይሮም ባዕሎም ዘማዕብልዎ፣ እዚ ኩሉ እገዳ ወሪድዎም ከሎ ን40 ዓመት ብክንደይ ፃዕሪ ናይቲ ሃገር ሓደ ሮኬት ኣማዕቢሎም ንሰማይ ሰዲዶም ኣለዉ። እዚ ኣብ ካልእ ሃገር ተዝኾን ንሓድሕዶም መጣቅዑ ነይሮም። ኢራን ስለ ዝኾነት ግን እዚ ሕጂ ሓደጋ እዩ ንዓና ብምባል ኣገይን ተወሳኺ እገዳ ንክገብሩ ለንቀነ ንራሻ ሓጊዝኪ ኢሎም እገዳ ከውርዱላ ቀንዮም። ሕጂ ድማ ተወሳኺ ኩነታት ኣብ ልዕሊያ እገዳ ንምግባር ይጓየዩ ኣለዉ። That would be likely used in its war with Ukraine within weeks. Iran has denied this, but that hasn't deterred any concerns the US has about this. In a meeting with British Prime Minister Keir Starmer, American President Joe Biden expressed his concern about Iran and North Korea providing lethal weapons to Russia amid its ongoing war with Ukraine, according to a White House. So እዚኦም ኣብ ተኣኪቦምሉ ዝነበሩ ንኢራን ዝኾነ ይኹን ስጉምቲ ናይ ኢራን ወታደራዊ ይኹን ሲቪላዊ ይኹን ኩሉ ግዜ ንኢራን ንምቕፃዕ ንምሕፃር ጠጠው ንምባል ኩሉ ግዜ ምፅዓሩ እዮም። ሕጂ እውን ኢራን በቲ ዝግበር ዘሎ ብፍላይ ቻይና ኣካል ናይ ብሪክስ ብምዃና ምስ ራሽያ ብትኸዶ ዘላ ኩነታት ቴክኖሎጂ ናታ እናዓበየ ይኸይድ ኣሎ። ኣብዚ ረእዩ ሕጂ ብወግዒ ነቲ ኩነታት ዘፍርሆም ዘሎ ክዛረብሉ ከለዉ። Something you've called a nightmare scenario for both the Middle East and the wider region. What is the implication of this? Well, we've known for a while that Iran has a nuclear program. There are three elements, really, that add up to a nightmare scenario. First is having enough nuclear material. Now, the IAEA, which is the United Nations' nuclear watchdog, has said for a couple of years now Iran has enough nuclear material, uranium, to build So ንኣሜሪካ ናይትሜር ሲናሪዮ ወይ እውን ሓደጋ ወይ እውን ናይ መወዳእታ ሽግር ንኣሜሪካ ክኸውን ዝኽእል ዝብልዎ ዘሎ ንኣሜሪካ እኳ ኣይኮነን ንእስራኤል ስለ ዝኾነ ግን እስራኤል ከም ኣካል ናቶም ስለ ዝርእይዋ እንታይ እዮም ዝብሉ ዘለዉ ኢራን ኣብዚ እዋን እዚ ኒኩለራዊ ኣፅዋር ንኸተፍሪ ዝኣክል ዩራኒዩም ኣማዕቢላ ከም ዘላ እዩ ዝንገር ዘሎ። እዚ ከዓ ብብዙሕ ማዕከናት ዜና ይብሉ ኣለዉ። ሓቂ ድያ ሓሶት ተበፂሑ ድያ ኣይተበፅሐን ዝተፈላለዩ ሶርስስ ዝብልዎ ዘለዎ እዩ። እንተዘይተበፅሐ ድማ ወላ እንተዘይበፅሐት ራሽያ ክትባ ምዃና ኣብዚ እዋን እዚ ርዱእ ኮይኑ ኣሎ። ምክንያቱ ንራሽያ ብወግዒ ኣብቲ ኩናት ትሕግዛ ዘላ ሃገር ኢራን ስለ ዝኾነት፣ ስለዚ ራሽያ እቲ ቴክኖሎጂ ክትባ ምዃና ባዕሎም ክዛረቡ ስምዑ። Several nuclear bombs. The second element is enrichment of that material towards bomb grade. And we heard only a couple of months ago from Secretary of State Blinken that Iran was 2 weeks away from reaching what is called breakout capacity, having enough material enriched to the level that is required for a nuclear weapon. The third piece, and this is the crucial piece, is having weapons technology, which is different from enrichment. That is something that the Iranians had been lagging. Now, we know Russia So ሕጂ ብዛዕባ ራሽያ ብዛዕባ ዩክሬን ኖ ብዛዕባ ኢራን ቀደም እንታይ ይብሉ ነይሮም? ከተማዕብል ትኽእል እያ ገለገለ እናበሉ እዮም ይዛረቡ ነይሮም። ቀሪባ ኣላ ገለ እናበሉ ይዛረቡ ነይሮም። ሕጂ ግን ገምጢሎማ። ምክንያቱ እንድሕሪ ሓይሊ ናይ ኢራን ክዛረቡ ጀሚሮም ከም ሓያል ክትግለፅ ስለ ዝኾነት ዓቕሚ ከም ዘይብላ ጌና ከም ዘላ ኣይበፅሐትን። ልክዕ ከምዚ ቻይና ምስ ቀደመቶም እንታይ ክብሉ ጀሚሮም? ቻይና ድሕሪት እያ ዘላ፣ ትወድቕ እያ ዘላ፣ ሕማቕ እያ ዘላ። እዚ ብግምጣል እዩ ዝኸውን። ስለዚ መጀመርያ ይንዕቁኻ፣ ደሓር ግን ከተርክቦም ወይ ክትሓልፎም ዝጀመርካ መጀመርያ ይፈርሁኻ። ከምዚ ታሕቲ ከለኻ ሓይሊ ከም ዘለካ ገይሮም ይዛረቡ ምንታን ንክፀቕጡኻ ክሕግዞም ዓለምካ ክትፈትዎም። ምስ ሓየልካ ብሓቂ ግን ሓያል እዩ ክብሉኻ ኣይክእሉን እዮም። ስለምንታይ? ህዝብኻ ክፈርህ ስለ ዝኽእል እንታይ ይገብሩ? ድኹም እዩ ጌና እዩ ዘሎ ግን ንኸይምዕብል ክንፀቕጦ ኣለና። ስለዚ እቲ ቋንቋ ኣብ ኢራን ዘሎ ሕጂ ከዳኽምዋ እዮም ዝፍትኑ ዘለዉ። ምክንያቱ ኣብ ሪያሊቲ ኢራን ዓቕሚ ናይ ወታደራዊ ዓቕሚ ናታ ካብ ኢራን ጥራይ ዘይኮነስ ብበዓል ሑቲ ገይሮም ቀይሕ ባሕሪ ምሉእ ኣሜሪካ ይኹን ካልኦት ሓይልታት ጠጠው ከም ዘየብልዎም ኮይኖም ስለ ዘለዉ ናብ እስራኤል ውሽጢ ክሃርሙ ጀሚሮም ስለ ዘለዉ እቲ ሓይሊ ናይ ኢራን ካብ መዓልቲ ናብ መዓልቲ ንፁር እናኾነ መፂኡ ኣሎ ማለት እዩ። Has previously tried to share that technology with Iran, going back 20 some years. It was caught out in a secret program back in 2002, 2003, and then it stopped. But it now looks like Russia, we are hearing officials on both sides of the Atlantic. Russian President Vladimir Putin on Thursday met with high-ranking BRICS officials responsible for security matters and national security advisors in Saint Petersburg in preparation for the BRICS summit in the Russian city of Kazan in October. Putin conducted bilateral meetings with China's foreign minister, advisor to the Prime Minister of India on national security, and Iran's Security Council secretary. So ከም ንሪኦ ዘለና ቭላድሚር ፑቲን ድማ ነቲ ነገር ቃውቃው ኣቢልዎም ኣሎ። ምስ ኩሎም ኣገደስቲ ዝበሎም ብፍላይ ኣብ ብሪክስ ኣብቲ ናይ ፎሬን ሚኒስተርስ ተሳቲፎም ስለ ዝነበረ ምስ ኩላቶም ተራኺቡ፣ ምስ ኢራን ድማ ተራኺቡ። ኣብቲ ጉዳይ እቲ ፊት ንፊት ድሕሪ ዝተወሰነ መዓልታት ድማ ምስ ፕሬዚደንት ናይ ኢራን ፊት ንፊት ክራኸቡ ምዃኖም ኣብዚ ይገልጸሉ ኣሎ ማለት እዩ። Ali Akbar Ahmadian. Должен отметить, что I must note that in recent years, friendly Russian-Iranian relations have gained additional momentum. All this is happening to a large extent with the support of the supreme leader of the Islamic Republic. I ask you ስለዚ እንታይ ኢና ንርኢ ዘለና? ራሽያ ነቲ ኣሜሪካ ስግኣት ዝፈጥረላ ቦታታት እናረኣየት ምስኣቶም ጥቡቕ ዝምድና፣ ብፍላይ ወታደራዊ ዓይኒ ነቶም ኣሜሪካ ትፀልኦም ሓይልታት፣ ሰሜን ኮርያ፣ ኣማኻሪ ናይ ፀጥታ ናይ ራሽያ ወይ እውን ሴኩሪቲ ካውንስል ጀርማን ኮይኑ ዘሎ ሰርጌይ ሾይጊ ናብ ሰሜን ኮርያ ከይዱ ከም ዘሎ፣ ምስ ፕሬዚደንት ናይ ሰሜን ኮርያ ተራኺቡ ከም ዘሎ እዩ ዝንገር ዘሎ። ስለዚ እንታይ ኢና ንርኢ ዘለና? ኩላቶም እታ ኣሜሪካ ሰይጣናውንቲ እዮም ኢሎም ትእምኖም ዝነበረት ራሽያ ተተቐቢላ ዘድሊ ሓይልን ዘድሊ ዕጥቅን ትህቦም ከም ዘላ እዮም ዝፈርሁ ዘለዉ። እንታይ ክገብሩ ይኽእሉ? Nothing. That's the most interesting part. ኣሜሪካን ኤሮፓን ብጀካ ዘረባ ክገብርዎ ዝኽእሉ ዓቕሚ የብሎምን። ናይ ኢራን ከምዚ ኢሉ ሻቕሎት ፈጢሩሎም ከሎ ካብኡ ዝገድድ ፀገም ድማ ከምዚ ኢሉ ይመፆም ኣሎ። እቲ ፀገም ከመይ ኢሉ እቲ ነገራት ፋሕፋሕ ይብል ከም ዘሎ ጥራይ ንክትፈልጥ ኢለ። A long-standing U.S. ally and military powerhouse has officially become the first NATO country to request membership into the BRICS bloc alliance. Because of Turkey's geographical importance, military power, and access to rare earth elements, their move to align more closely with Russia and China is a major blow to the United States and a huge win for the BRICS bloc mission of creating a new world order focused on dethroning the United States and its Western allies. Currently, BRICS accounts for roughly 40% of the world's earth elements. Their move to align more alliance. Because of Turkey's geographical importance, officially become ቱርኪ ማለት ሓደ ካብቶም ሚሊታሪ ጃየንትስ፣ እቲ ብዓይኒ ኔቶን ኤሮጳን ክንሪኦ ከለና እቲ ቁጠባ ናቶም ሜይቢ ከየገድሶም ይኽእል እዩ። ቀንዲ ዘገድሶም ብዛዕባ ቱርኪ ክዛረቡ ከለዉ ኣሜሪካ ወይ እውን ኤሮጳ ኣብቲ ናይ ኔቶ ሓይሊ ካልኣይ ዝበርትዕ ሰራዊት፣ ከምኡ ድማ ኣፅዋር ዘፍሪ፣ ድሮናት ዘፍሪ፣ ታንክታት ዘፍሪ፣ ካልእ ኩሉ ሎጂስቲካዊ ዓቕሚ ዘፍሪ ቱርኪ እዩ። ካልኣይ ቱርኪ ማለት እቲ ናይ ብላክ ሲ ዝበሃል ኣብኡ እታ መሸንቆቓ ዘላቶም ንራሽያ ንምቁፅፃር እታ ዝዓበየ ኣበርክቶ ክትገብረሎም ትኽእል ኔቶ ዝፅበይዋ ዝነበሩ ቱርኪ እያ። ስለዚ ቱርኪ ንዖም ገዲፋ ብወግዒ ናብ ብሪክስ ክትኣቱ፣ ምስ ፑቲን ክትሰርሕ፣ ምስ ራሽያ ንግዲ ከተቋርፅ ከም ዘይትደልን ስለ ዝገለፀት እቲ ምዕራባዊ ዓለም መሊሱ እቲ ናቱ ውድቀት ወይ እውን እቲ ዝነበሮ ፅልዋ ካብ መዓልቲ ናብ መዓልቲ እናንቆልቆለ ይኸይድ ኣሎ። እቶም ንሱ ዝኣምነሎም ዝነበሩ ሓይልታት እውን እናጠለሙ ኣንፃሩ ይኸዱ ኣለዉ። ቱርኪ ግን ብዙሕ ምንቅስቃሳት እያ ትገብር ዘላ። ናይ ቱርኪ ምንቅስቃሳት ካብ መዓልቲ ናብ መዓልቲ ንኤሮጳ ንኣሜሪካ ስግኣት እዩ ዝፈጥረላ ዘሎ። ስለምንታይ ግን ከምኡ ትኸውን ዘላ? ቻይናን ራሽያን ብቐረባ ምስ ቱርኪ ክሰርሑ ይደልዩ ከም ዘለዉ ፈሊጣ ኣላ ቱርኪ። ስለዚ ነዚ ዕድል እዚ ክትጥቀመሉን ክትምዝምዞን እያ ትፍትን ዘላ። ንሶም ጥራይ ኣይኮኑን፣ ካልኦት ሃገራት በዓል ኢማራት፣ በዓል ስዑድያ እውን ኩላቶም ኣሜሪካ እቲ ዝነበራ ሌቨሬጅ ኣብ ልዕሊኦም ወይ እውን ዝነበራ ሓይሊ ጎዲሉ ስለ ዘሎ ቀደም ንኣሜሪካ ይልምንዋ ነይሮም ንሶም ማለት እዩ። ሎሚ ኣሜሪካ ከም ትልምኖም ይገብርዋ ኣለዉ። ኣዲኹም ኣለኹም። ኩሉ ሰብ ሎሚ ንኣሜሪካ ወላ ኤርትራ ቀደም ከም ድሌቶም ንኤርትራ ይድንድንዋ ነይሮም። ሎሚ ግን ኤርትራ ኣብ ልዕሊ ኤርትራ ዘለዎ መርገፂ ኣሜሪካ ቀይሮም እዮም። ዋላ እኳ እቲ ብራድ ሸርማን ገለ ሓደ ኣባል ባይቶ ገለ ዝበሎ ግደፍዎ፣ እቲ ፖሊሲ ናይ ኣሜሪካ ንኤርትራ ብስግኣት እዩ ዝጥምታ ዘሎ። ስግኣት ማለት ኤርትራ ብቐሊሉ ንረብሓ ናይ ኣሜሪካ ክትሃሲ ትኽእል ሃገር ምዃና ፈሊጦም ኣለዉ። እቲ ቀደም ብምሉእ እቲ ዙርያ ዘሎ ኣብ ኢዶም ስለ ዝነበረ ኤርትራ ናብ ክትከዶ ትኽእል የላን፣ ናብ ክትበፅሖ ትኽእል ነገር የለን ይብሉ ነይሮም። ንገለ እንድሕር ኢላ ካብ ኢትዮጵያ ጌርና ሓድሽ ውግእ ክንውጀላ ኢና ይብሉ ነይሮም። Not anymore። ኩሉ እቲ ናቶም ካልኩሌሽን ዝነበረ ሎሚ ፈሪሱ እዩ። ስለዚ ንኤርትራ ዘቆጥዕ ነገር ክገብሩ ይደልዩን እዮም። ስለምንታይ ከምኡ ብለኩም ኣሎ ሕጂ ከፍልጠኩም እየ ስለምንታይ ምዃኑ። ኩሉ እዚ ንሪኦ ዘለና ነገራት ኣብ ግምት ብምእታው ብፍላይ ናይ ቱርኪ ኣካይዳ ድማ ክንሪኦ ኢና ምስቲ ናይ ዞባና ዝኽየድ ዘሎ። ቅድሚ ናብኡ ምኻደይ ግን እዚ ኩሉ ነገራት እንታይ ዘርእየና? እቲ ኣሜሪካን ኤውሮጳን ዝኸድዎ ዝነበሩ ፖለቲካዊ ኣካይዳ ናቶም ኣብ ቅድሚ ዓይኖም እናወደቐ ይኸይድ ኣሎ። መዓስ ከ ክውዳእ ምዃኑ፣ ዝገደደ መዓስ ክኸውን ምዃኑ ፈሊጦም ኣለዉ። ዶናልድ ትራምፕ ዝበሃል ፕሬዚደንት ኣብ ኣሜሪካ እንተመፂኡ ድማ ኩሉ እቲ ሓሳባቶም መሬት ክዘብጥ ምዃኑ ከዓ ተረዲእዎም ኣለዉ። That's why እዚ ሓበሬታ እዚ ዝወፅእ ዘሎ። He was seen with a rifle near. Hello, welcome. We begin in the United States, where the man accused of an apparent assassination attempt on Donald Trump has been named by US media as Ryan Wesley Routh. He was seen with a rifle near the former president as he was playing golf. Now, the incident happened at Trump's golf course in West Palm Beach. A witness saw the gunman and managed to take photos of his car. Officers then spotted the vehicle on the I-95 highway and apprehended the suspect in Martin County near Palm City, around a 45-minute drive away. Dmitry Medvedev. So እንታይ ኢና ንርኢ ዘለና? ዶናልድ ትራምፕ ፈተነ ቅትለት መበል ካልኣይ ግዜ ተኻይድሉ ከም ዘሎን እቲ ጉዳይ ድማ ዳርጋ ኣብ ኣሜሪካ ልዑል ስግኣት ዝፈጠረ ኩነታት እዩ ተፈጢሩ ዘሎ። ፕሬዚደንት ሃገር ናይ ኣሜሪካ ክኸውን ሕፁይ ኮይኑ ዘሎ እሞ ኸዓ ኦልሞስት ፋቮሪት እውን ክትብሎ ትኽእል ኢኻ። ብጀካ እቲ ሚድያ ኣንፃሩ ስለ ዘሎ እዩ እምበር ኣብ ክውንነት ዝለዓለ ተኽእሎ ዘለዎ ፕሬዚደንት ንክኸውን ከም ምዃኑ ልዑል ደገፍ ናይ ህዝቢ ዘለዎ ግራስሩት ሰፖርት ዘለዎ መራሒ መበል ካልኣይ ግዜ ኣብ ውሽጢ ወርሒ ድዩ ክልተ ወርሒ ፈተነ ቅትለት ይግበረሉ ኣሎ። እዚ ሕጂ ዝፈተነ እውን ከም ዝተቐተለ እዩ ዝንገር። ምናልባት ኣብ ካልእ ክትሪእዎ ኣይትኽእሉን ኢኹም፣ ግን እዚ እዩ ነይሩ እቲ ክቐትሎ ሓሲቡ ዝነበረ፣ እቲ ፈተነ ቅትለት ዝገበረ እዚ እዩ። ብዛዕባኡ ብዙሕ ቪድዮታት ክወፅእ ጀሚሩ ኣሎ። እስከ ንእሽተይ ንስማዕ። Who you are and why are you here? I'm 56, from the US, from North Carolina originally. So live in Hawaii now. So flew all the way from Hawaii here. So the question as far as why I'm here, to me, you know. So ብዛዕባ ናይ ሶሻል ሚድያ ናቱ እንተሪኢኻ እውን ዳርጋ ምሉእ ብምሉእ ብዩክሬን ዝተቆፀረ ሰብ ከም ዝነበረን፣ ማለት ኩሉ ነገራቱ ንዩክሬን ሲ ብገንዘብ ተቆፂሮም ዝዋግኡ ሰራዊት ዝቆፅረሎም ዝነበረ ሰብ እዩ። ናብ ኬቭ ይኸይድ ከም ዝነበረ፣ ናብ ዲሲ ይኸይድ ከም ዝነበረ፣ ነቲ ጉዳይ ናይ ዩክሬን ድማ ብምሉእ ኩነታት ዓጢቑ ዝሰርሓሉ ዝነበረ ከም ዝነበረ እዩ ዝገልጽ ዘሎ። ኤድዋርድ ስኖደን ፖስት ገይርዎ ነይሩ። By the way፣ ኣብዚ ጉዳይ እዚ ብዙሕ ዘገርም ኩነታት እንዲና ንርኢ ዘለና። እቲ ኩነታት ናበይ ገጹ ክኸይድ እዩ we don't know። ግን ሓደ ነገር ክነግረኩም፣ ኣብዚ ዲሞክራሲ ናይ ኣሜሪካ ኣብ ከመይ ደረጃ በፂሑ ከም ዘሎ ክንፈልጥ ኣለና። ዲሞክራሲ ናይ ኤውሮጳ ኣብ ከመይ ደረጃ በፂሑ ከም ዘሎ ክንፈልጥ ይግባኣና። ኣብ ኤውሮጳ ናይ ስሎቫኪያ ዝበሃል ፕራይም ሚኒስተር የማናይ ክንፊ ነዚ ናይ ውግእ ናይ ዩክሬን ዘይድግፍ ዘይኮነስ ዝቃወም፣ ወተሃደራዊ ኣፅዋር ክሰድድ ዘይደሊ፣ ንዩክሬን ዝኾነ ሓገዝ ክገብር ዘይደሊ ፈተነ ቅትለት ተገይሩሉ። እቲ ሚድያ ድማ ዓፍኖ ዓፍኖ ኢሉ ኣይገለፀሉን ማለት እዩ። ፈተነ ቅትለት ተገይሩሉ፣ ኣጋጣሚ ኣብ ቅድሚኡ መፂኡ ብሽጉጥ ሃሪሞ፣ ኣምላኽ ኣለኻ ስለ ዝበሎ ግን ኣይቀተሎን። ሕጂ እውን ተንሲኡ ፕራይም ሚኒስተር ኮይኑ ይቕፅል ኣሎ። ኦኬ፣ so እንታይ ኢና ንርኢ ዘለና? ዶናልድ ትራምፕ ተፈቲኑሉ ነይሩ። ካልኦት ነዚ ኩናት ናይ ዩክሬን ዝቃወሙ ዘለዉ ፖለቲካውያን መራሕቲ ድማ ኣብ ሓደጋ ከም ዘለዉ እዩ ዝንገር። ከቢድ ምዃኑ ነዚ ኩናት ናይ ዩክሬን ንክትቃወም። ስለምንታይ? መን እዩ ነቲ ኩናት ክቕፅል ዝደልዮ ዘሎ ክፋል? ነቲ ፖለቲካ፣ ነቲ ሚድያ፣ ነቲ ወታደራዊ ዓይኒ ናይ ኣሜሪካ ዝቆፃፀር ሓይሊ ንሱ እዩ ነዚ ኩናት ዝደልዮ ዘሎ። ስለዚ ኣንፃሩ ዝኸይድ ጠጠው ክብል ኣይክእልን እዩ። ካልኣይ፣ ኣብዚ ቀረባ መዓልታት ዲቤት ወይ እውን ምጉት ኣብ መንጎ ዶናልድ ትራምፕን እታ ናይ ዴሞክራትስ ካማላ ሃሪስን ተኻይዱ ነይሩ። ABC ዝበሃል ሚድያ ድማ ክልተ ሞደሬተርስ ገይሩ ነቲ ዲቤት ገይርዎ ነይሩ፣ ኣምፅኤልኩም ነይረ። ኣብቲ ዲቤት ነቲ ሕቶታት ኣውፂኦም ነታ ካማላ ሃሪስ ከም ዝሃብዋ ይንገር ኣሎ። ነቲ ሕቶታት ንሳ ትሕተቶ ኩሉ ነጊሮማ ከም ዝነበሩ። ነዚ ሓበሬታ እዚ ዘውፅአ ሰብ ካብቲ ABC ዊስል ብሎወር ይብልዎ፣ ነቲ ሓበሬታ ኣውፂኡ ናብ ሚድያ ዝሰደዶ ሰብ ሓደ መዓልቲ ድሕሪ እቲ ሓበሬታ ተቐቲሉ ፀኒሑ ኢሎም። ማለት ሓደጋ መኪና ኣጋጢምዎ ተቐቲሉ። እንታይ ማለት እዩ? እቲ ኣካይዳ ናይ ሚድያ ዘሎ፣ ብፍላይ እቶም ሰንሲቲቭ ሓበሬታ ዘውፅኡ ዘሎ ካብ ኣሜሪካ፣ ሕጂ ከምዚ ክንብል ከለና ብኣና ገለ ትሻቐሉ ክትብሉ ትኽእሉ ኢኹም። ንሕና ሰከንደሪ ወይ ተርሸሪ ሚድያ ኢና ነምፃልኩም ዘለና። ነቲ ሓበሬታ ረኺቦም ኣውፂኦሞስ ኣብ ሚድያ ወፂኡስ ድሕሪ ኢና ነውፅኦ ዘለና ንሕና። ስለዚ ስግኣት ከይስምዓኩም፣ ማለት ከምዚ ዓቢ ነገር ትገብር፣ ከምዚ ጥልቂ ምስጢር ነውፅእ ዘለና ከይመስለኩም። እዚ ነገራት እዚ ኣብ ሚድያ ወፂኡ ኣብ CNN ኣብ BBC ምስ ወፀ ኢና ንሕና ናባኹም ነምፅኦ ዘለና። ስለዚ don't worry about that። But ነቲ ሓበሬታ ካብ ሪሊ ካብቲ ተሓቢእዎ ዘሎ ዘውፅእዎ ዘሎ ሰባት፣ ፍሪ ፕሬስ፣ ናፃ ሓበሬታ ምውፃእካ ገለ መለ ገለ ዝበሃል የለን። ምቕንፃል እዩ ዘሎ። ፕራይም ሚኒስተር ኩን፣ ንፕሬዚደንት ክትከውን ሕፁይ ኩን፣ ነቲ ረብሓ ኣንፃሩ ደው እንድሕር ኢልካ ህይወትካ ኣብ ሓደጋ ከም ዘሎ ኢና ንርኢ ዘለና። ስለዚ so much about እቲ ዲሞክራሲ ገለ መለ ዝበሃል ዝነበረ ሎሚ ግዜኡ ወዲኡ እቲ ሓሳባት እቲ። ሎሚ እታ ኩናት ናይ ዩክሬን ዘይድግፍ ዘበለ ኩሉ ኣብቲ ህላዊኡ ሓደጋ ከም ዘለዎ ጥራይ ክትፈልጡ ክትክእሉ ኣለኩም። ዶናልድ ትራምፕ ከባቢ 50 መዓልቲ ተሪፍዎ ኣሎ እቲ ምርጫ። ነዘን 50 መዓልቲ ብሰላም ይውድኦ እንዶ ኣይውድእን እዩ ዘሎ እቲ ሕቶ። ምክንያቱ ብጣዕሚ በዳሂ ዝኾነ ፈተናታት እዩ ዘጋጥሞ ዘሎ። ዶናልድ ትራምፕ እንተደይ ተመሪፁ ድማ ሳልሳይ ኩናት ዓለም more or less ከጋጥም ከም ዝኽእል ክንፈልጥ ክንክእል ኣለና። ተኽእሎ ናይ ሳልሳይ ኩናት ዓለም ዝለዓለ እዩ። ዶናልድ ትራምፕ ተመሪፁ ግን ሓደ እቲ ናይ ዩክሬን ኩነታት ጠጠው ክብል ከም ዝኽእል፣ እሱ ጠጠው ተኢሉ ድማ ብዙሕ ነገራት ክዝሕል ይኽእል። ኣብተን 4 ዓመታት ዘለዋ ድማ ብዙሕ ምዕባለታት ክመፅእ ስለ ዝኽእል ተስፋ ኣሎ ካብ ዘይተደልየ ምዕባለታት። ስለዚ ብሓፈሻ እቲ ኩነታት ካብዚ ሕጂ ዘለናዮ His security will be raised after this latest incident. Dmitry Medvedenko, Al Jazeera. Let's cross to Patty Culhane in Washington, D.C. So, pretty unprecedented evening where you are. Talk us through the political reaction to this attempted assassination. Well, we haven't heard anything additional from the former President Donald Trump since that one email to supporters. But we have heard from U.S. President Joe Biden and Vice President Kamala Harris, who is obviously running against Donald Trump for the presidency, both condemning the attack, saying that they are happy that Trump is safe, that there's no place for political violence or violence of any kind in the United States, and reiterating that they've directed Secret Service to make sure they have every capability they need to protect the former president. We're hearing a lot of posts on social media from Republicans demanding an immediate investigation, saying that the former president needs to have as much Secret Service protection as the current president. Almost just under 300 meters, possibly under 500 meters clear. So እንታይ እዩ ዘሎ እቲ ሕቶ? ነዚ ፕሬዚደንት ናይ ነዚ ሕፁይ ናይ ፕሬዚደንትነት ንዶናልድ ትራምፕ ዝኣክል ሰኪሪቲ ተገይሩሉ ኣሎ ድዩ? ኣብ ዝሓለፈ ርኡይ ድኽመት ናይ ሰኪሪቲ ከም ተራእየ ተገሊፁ ነይሩ። ካብ ናብኡ ተመሓይሹ ኣሎ ይበሃል ኣሎ ኣብዚ እዋን እዚ። ስቲል ግን እቲ ክቐትሎ ዝደሊ ዝነበረ ኣብ ጥቁ 200 300 ሜትሮ ይርሕቆ ነይሩ። ስለዚ ኣገይን ኢናፍ ሰኪሪቲ ከም ዘይብሉ እዩ ዘርኢ ዘሎ። እቲ ኩነታት ድማ ነቶም ዴሞክራትስ ብጣዕሚ ዝሃስዮም ዘሎ። ስለምንታይ? ዋላ ንሳቶም ዘይገበርዎ እንተኾኑ እቲ ጉዳይ ተራ ሰባት ይገብርዎ እንተለዉ እየ ዝብል ዘሎ፣ ብግምት እየ ዝብለኩም ዘሎ እምበር እዮም ይብለኩም የለኹም። መፅናዕቲ ክግበር ስለ ዝኾነ መን እቲ ህዝቢ እንታይ ከም ዝሓስብ ግን ፍሉጥ እዩ። ነዚ ሰብ እዚ ክቐትልዎ ይደልዩ ኣለዉ። ስለምንታይ? ስለምንታይ ንካማላ ክቐትል ዝፍትን ሰብ ዘየለ? ምክንያቱ ካማላ ኤስታብሊሽመንት እያ። ሚድያ ምስ ኣሎ፣ ውትድርና ምስ ኣሎ፣ ፔንታጎን፣ ኩሉ ነገር ሲ ምስኣ እዩ ዘሎ። ህዝቢ ምስኣ ዘየለ። ንህዝቢ ንክእምኑ ድማ ኩሉ ዝከኣሎም ይገብሩ ኣለዉ። ነዞም ኩሎም ሰለብሪቲ ቆፂሮሞም ኣለዉ። ቴይለር ስዊፍት ትዛረብ፣ ቢዮንሴ ትዛረብ፣ ገለ ይዛረብ፣ በቲ ሓደ ናይ ባስኬትቦል ተፃዋታይ እየ። በቃ ኩሎም እዮም ካምፔን ዝገብሩላ ዘለዉ። ህዝቢ ግን ንኩሎም ክዒብዎም እዩ። ይሕስውሉ። ልክዕ ከምቲ ንኮቪድ ብደረፍትን ብኮሚድያንን ብፊልም ኣክተራትን ገይሮም ንሰብ ኣሽኪዖም፣ ደሓር ግን ወላ ሓንቲ ጥቕሚ የብሉን ዝበልዎ፣ ከምኡ ገይሮም ሕጂ እውን የሽክዑ ከም ዘለዉ ክፋል ናይቲ መሽክዒ ስለ ዝኾነት ንሳ ኩሉ እቲ ክገብሮ እየ፣ ነዚ ክገብረልኩም እየ፣ ነዚ ክገብረልኩም እየ ትብሎ ዘላ ሓሶት እዩ። ክትገብሮ እንተትደሊ ሕጂ ቫይስ ፕሬዚደንት እያ ዘላ። ምስኣ ዘሎ ፕሬዚደንት ባይደን ድማ ደቂሱ ዘሎ እዩ። ስለዚ ኩሉ ክትገብሮ ትኽእል ምገበረት ነይራ። ክትገብር ስለ ዘይትደልን ክትገብር ዓቕሚ ስለ ዘይብላ ነቲ ዘሎ ሲስተም ንክቕፅል ከተፍቅድ ስለ ዝኾነት እዮም ዝደልይዋ ዘለዉ። ስለዚ እዚ ናይ ኣሜሪካ እዩ፣ ኩልና ከነስተውዕለሉ ኣለና። ካብ ኣሜሪካ ከይወፃና ኣብ ዞባና ክምለስ ኢና። ምክንያቱ there's so much about our region። መጀመርያ በዚኣ ናይ ካመር ክጅምር እየ ብዛዕባ ኤርትራ ዝብሎ ዘሎ። ብዙሕ ሓበሬታ እዩ ዘለኒ ብዛዕባ ኤርትራ። Let me state unequivocally, the United States supports Somalia's territorial sovereignty, integrity, and unity, and we've made that very clear. We want ኣብ ዝሓለፈ ከም ዝሰማዕናዮ ማይክ ሃመር ኣብ ኢትዮጵያ ኣትዩ ከም ዘሎን ነቲ ጉዳይ ናይ ኢትዮጵያ ድማ ማነጅ ይገብሮ ከም ዘሎ፣ የመሓድሮ ከም ዘሎን፣ ብፍላይ ድማ ነቲ ኮሃ ዝብልዎ ነቲ ውዑል ፕሪቶርያ ንምትግባር ምዃኑ እቲ ናቱ ሚሽን እዩ ዝግለጽ። But there are so many aspects ኣብዚ ጉዳይ እዚ። ንሱ ምስቲ ናይ ትግራይ ጉዳይ ከም ዝተሳተፈን ኢንፋክት ነቲ ናይ ሶማልያ ጉዳይ ብንጹር ከም ተዛረበሉን ናይ ሶማልያ ናጽነትን ልኡላውነትን ግዝኣታዊ ዶብን ከም ነኽብርን፣ ስለዚ ዝኾነ ይኹን ኣብኡ ካብኡ ወፃኢ መርገፂ ኣሜሪካ ከም ዘይብላ፣ special envoy in East Africa እዩ ዝበሃል። እዚ ኣብ ቀርኒ ኣፍሪካ እቲ ዝለዓለ ስልጣን ዘለዎ ካብቲ ስቴት ዲፓርትመንት ናይ ፎሬን ፖሊሲ ናይ ኣሜሪካ ዘንፀባርቕ እዩ። ኣብዚ ክልተ ዘይሳነዩ ነገራት ተሳንዮም ኣለዉ። ተመሳሳሊ ሚኒስትሪ ጉዳያት ወፃኢ ናይ ቻይና ድማ ሓደ መግለፂ ውፅኡ ኣሎ። እቲ መግለፂ ድማ ብንፁር ቻይና ኣብ ልዕሊ ኢትዮጵያ፣ ኣብ ልዕሊ ሶማልያ ዘለዋ ልኡላውነትን ልኡላውነታን ናፅነታን ግዝኣታዊ ዶባን ክሕሎ ከም ዝግባእን ሓንቲ ሶማልያ ከም ዝኣምኑን ሶማሊላንድ ድማ ኣካል ናይ ሶማልያ ምዃኖም እዮም ዝኣምኑ። ስለዚ ኢትዮጵያ ብየማንን ፀጋምን ዲፕሎማቲካሊ ፌል እናገበረት ትኸይድ ከም ዘላ እዩ ዘርእየካ እዚ። ኦኬ፣ ኢትዮጵያ በተን ሱፐር ፓወርስ ደገፍ ክትረክብ ኣይከኣለትን ኣላ። እዚ ግን ጠጠው ከብሎም ድዩ ናብ ሶማሊላንድ ካብ ክኸድዎ ዝደልዩ ዘለዉ? I don't know, I don't know። ክፈልጦ ኣይክእልን እየ። ኣብይ ኣሕመድ ግን ፀገም ኣለዎ። ሓደ ንህዝቡ መብፅዓት ኢሉ ወይ እውን እንታይ እሞ ዝበሃል ኣሎ፣ ኣምላኽ ይመስገን እዩ ዝበሃል፣ ወደብ ረኺብና ኢና ኢሉ ነጊርዎም እዩ። ወደብ ከም ዝረኸቡን ኣፍ ደገ ባሕሪ ከም ዝረኸቡን ከምኡ ድማ ሓይሊ ባሕሪ ክሃንፁ ምዃኖምን ህዝቡ ነጊሩ ፕሮፓጋንዳ ተሰሪሑሉ እዩ። ስለዚ ንህዝቡ ኩሉ እቲ መብፅዓታት ንሱ ዝገብሮ ሓሶት ምዃኑ ክፍለጥ እዩ ዘይተተግቢሩ። ስለዚ ኣብ መንጎ ክርኳሕን ኣብ መንጎ ፀድፍን እዩ ተቐርቂሩ ዘሎ ኣብይ ኣሕመድ ማለት እዩ። እተን ዓበይቲ ሱፐር ፓወርስ ድማ ኩለን ኣብ ተመሳሳሊ መርገፂ ይወፃ ኣለዋ። ካብ ግዜ ናብ ግዜ ድማ ነቲ ናተን ፖዚሽንስ የነፅራ ኣለዋ። ስለዚ እንታይ ኢና ንርኢ ዘለና? ቻይና ኣቢ ንክገብሮ ዝኽእል ምስ ሶማሊላንድ ከም ዘይትድግፎ ኢና ንርኢ ዘለና። ቻይና ግን ብካልእ መንገዲ እውን ክሳራ ኣለዋ ኣብዚ ጉዳይ እዚ። ስለምንታይ? ቅድሚ ሕጂ ነጊረኩም ነይረ። ነቲ ወደብ ናይ ጅቡቲ መን እዩ ዘመሓድሮ ዘሎ? ቻይና እያ ተመሓድሮ ዘላ። ተመሓድሮ ዘላ ጥራይ ዘይኮነሲ፣ ኣብኡ ብዙሕ ኢንቨስትመንት ገይራ ዘላ ጥራይ ዘይኮነሲ፣ መንገዲ ባቡር ካብ ጅቡቲ ንኣዲስ ኣበባ ዝኸደ ቻይና እያ ሰሪሓቶ። ስለዚ ብዕዳ ተሰርሐ እዩ እዚ ገንዘብ እዚ። እንድሕሪ እቲ መንገዲ እቲ ደደይ ሰሪሑ ካበይ እዩ ክኽፈል እቲ ዕዳ? ስለዚ ሜይቢ ናብ ሶማሊላንድ ምኻድ ከቢድ ኣይምኾነን፣ ምስቲ ቁጠባዊ ራኢ ናይ ቻይና ናብ ሶማሊላንድ ከይዶም ኢሎም ኣይማ ኣይተጨነቑን። ግን እታ ቀንዲ ፖለቲካዊ ጉዳይ ናታ እያ ፀገም። ምክንያቱ ቻይና ንባዕላ ብዓለም ደረጃ ደገፍ ትደሊ ኣብቲ ጉዳይ ናይ ታይዋን። ስለዚ ንባዕላ ጉዳይ ናይ ታይዋን ሓንቲ ቻይና፣ ታይዋን ድማ ኣካል ናይ ቻይና ምዃኑ ኩላ ሃገር ክቕበለላ እናደለየት ከላ ናይ ካልኦት ሃገራት ምምቕቓል ወይ እውን ካልእ ሓይሊ መፅዩ ኣብ ሶማሊላንድ ነታ ሃገር ካብ ሶማልያ ንኽፈልያ ብድሌት ናይ ሶማልያ ዘይኮነ ብሓይሊ ክኸውን ከሎ ክትቅበሎ ኣይትኽእልን እያ። ኣንፃሩ ደው ክትብል ክትክእል ኣለዋ፣ ምግርጫው ንኸይፍጠረላ። ስለዚ እዝን ወዲ እዝን ስለ ዝኾነ ብኣሜሪካን ብቻይናን ተመሳሳሊ ፅፍዒት ኣጋጢምዎ ኣሎ ኣቢ። ኣቢ ግን ብኸምዚ ክሰናበት ዝኽእል ኣይኮነን። ብፍላይ ምስ ሶማልያ ዝኽየድ ዘሎ ኩነታት ነዚ ይመስል። ሕጂ እውን ኢትዮጵያ ታላቁን ድል ተጎናጸፈች። አራቱን ወሳኝ የሶማሊያን አየር ማረፊያዎች መቆጣጠሯን የተሰማው የኢትዮጵያ ጦር በትናንትናው ዕለት የሶማሊያ ቁልፍ የአየር ማረፊያ የሆነውን የአየር ማረፊያዎች በቁጥጥሩ ስር አውሏል። የኢትዮጵያ ጦር የተቆጣጠራቸው የአየር ማረፊያዎች የጌዶ፣ የሉቅ፣ የዶሎውና እንታይ ኢና ንርኢ ዘለና? ሰራዊት ናይ ኢትዮጵያ ኣብ ሶማልያ ዕላማታቱ ይቆፃፀር ከም ዘሎን ናይ ካልእ ሃገር ኤርፖርታት ከም ዝተቆፃፀረ እዮም ዝዛረቡ ዘለዉ። እዚ ከዓ እንታይ ዘርእየካ? ንሳቶም ኣብቲ ናይ ኲናት መንፈስ ከም ዘለዉ እውን እቲ ኣሜሪካ ትብሎ ዝፀንሐት ንኣብነት ልኡላውነት ናይቲ ሃገር ክኽበር ከም ዘለዎ፣ ግዝኣታዊ ዶብ ናይቲ ሃገር ክኽበር ከም ዘሎ ዝገልፅዎ ዝነበሩ ኩሉ ይጠሓስ ከም ዘሎ ኢና ንርኢ ዘለና። ተወሳኺ ድማ ከም ዓቃብ ሰላም ኮይኑ ኣትዩ ዝነበረ ሰራዊት ናይ ኢትዮጵያ ንሶማልያ ኣብ ኔሽን ቢልዲንግ ሃገር ንምህናፅ ክሕግዝ ተባሂሉ ኣትዩ ዝነበረ ሰራዊት ዕላምኡ ቀይሩ እዩ ንኢትዮጵያ ንሶማልያ ክሓርም ንርኢ ዘለና። እዚ ድማ ነቲ ኩነታት መሊሱ ዘጓሃህር ኩነታት ምዃኑ ኢና ንርኢ ዘለና። So at the end of the day ኣቢ ዝኸዶ ዘሎ መንገዲ ብዙሕ ሕግታት ዝጥሕስ ምዃኑ ሓንቲ ብዚኣ ንፅርቲ ክትኮነኩም ዝደሊ እዚኣ ቪድዮ እዚኣ ስምዕዋ። ብዛዕባ ኤርትራ እውን ተዛሪቡ ኣሎ ማይክ ሃመር። Unequivocally said they are committed to peace and they're committed to full implementation of the cessation of hostilities agreement. That's what the United States cares about. ኣብ ትግራይ ኣብ ዝፀናሕኩሉ ምስ ኩሎም ምስ ጌታቸው ረዳ ከምኡ ምስ ፃድቃን ከምኡ እውን ምስ ዶክተር ደብረፅዮን ምስ ኩላቶም ክፋላት ናይቲ ኤሊት ናይ ትግራይ ከም ዝተረኸበን ኩላቶም ድማ ብዘይ ነክ ፈረግ unequivocally ማለት እዩ ነቲ ውዑል ፕሪቶርያ ንምትግባር ብምሉእ ዝከኣሎም ክሰርሑ ምዃኖም ነጊሮም ኣለዉ ይብል ኣሎ። ብዛዕባ እቲ ምምቕቓል ከ እንታይ ትብል ዝብል ሕቶ ክምልስ ከሎ And so, whatever internal divisions there may be in politics, not everybody is in agreement. Whatever the divisions may be, we urge that they be resolved through dialogue. Eventually, I imagine there'll be regional elections in Tigray, as there will be in other regions. You have a national election coming. People will pick their leaders, and that's the way to resolve things through democratic means. እንታይ ዝብል ዘሎ እቲ ኣብ መንጎኦም ዘሎ ባእሲ ንዓና ዝምልከት ኣይኮነን፣ ከም ኣሜሪካ ኢድ የብልናን እዩ ዝብል ዘሎ። ንሓድሕዶም ፖለቲካ ኩሉ ግዜ ምምቕቓል ውሽጣዊ ፖለቲካ ጉዳይ ናይ መስርሕ ስለ ዝኾነ ህዝቢ ናቱ ምርጫ ገይሩ ክሳብ ዘብሎ ከም ዘለዎ እዩ። ንሕና ግን ኢድና ክንእትወሉ ኣይንደልና ዘለና እዩ ዝብል ዘሎ ማይክ ሃመር ማለት እዩ። ቀፂሉ ብዛዕባ ኤርትራ እውን መርገፂ ናቱ ነጊሩ ነይሩ ማለት እዩ። So we're not getting ourselves involved in intra-party squabbles or in intra-regional political dimensions, but rather we send the same message, is make sure that what you're doing looks to advance the basic principles that were agreed to in Pretoria in the case of Tigray. As far as the reports that we've seen about potential conversations between Tigrayan officials and Eritrea, let's just be clear. What we want to see is no return to war between Ethiopia and Eritrea, no incursions into Ethiopian territory or Eritrean territory by either side. And we want to, if we can, even help implement fully the Algiers Agreement of 2000, which ኣብዚኣ እንድዒ ንኣሜሪካ ፖለቲከኛታት ንኽንኣምን ኣዝዩ ከቢድ እንድዩ። መልሓሶም ኣዝዩ ከቢድ እዩ። ከምታ ዝብላ ዘሎ ቃል ተወሲድካዮ ግን እንታይ ዝብል ዘሎ ብዛዕባ እቲ ጉዳይ ኣብ ሓበሬታ ዝወፅእ ዘሎ መራሕቲ ናይ ህወሓት መራሕቲ ናይ ትግራይ ጌታቸው ረዳ ድዩ ካልእ ምስ ኤርትራ ተራኺቦሞ ዝበሃል ዘሎ ንሕና ኤርትራን ኢትዮጵያን ሰላም ንክገብራ ንደሊ ኢና ይብል ኣሎ። ንሕና ዘይንደልዮ ነገር ተሎ ናይ ኤርትራ ሓይሊ ናብ መሬት ናይ ኢትዮጵያ ትግራይ እውን ኣይብልን እዩ። ቨሪ ጥንቁቕ ዝኾነ ዲፕሎማቲክ ቋንቋ እዩ ዝጥቀም ዘሎ። ኣብ መሬት ናይ ኢትዮጵያ ወይ እውን ሰራዊት ናይ ኢትዮጵያ ወይ እውን ሓይሊ ናይ ኢትዮጵያ ናብ መሬት ናይ ኤርትራ ክኣቱ ከም ዘይብሉ እንተ ከም ናትና ድሌት ኮይኑ እቲ ውዕል ኣልጀርስ ክትግበረሉ ዝኽእል መንገዲ ክናደ ኣሎ። ክደግመልኩም እየ። This is very important. Incursions into Ethiopian territory or Eritrean territory by either side. And we want to, if we can, even help implement fully the Algiers Agreement of 2000, which delineated the border, to make sure there isn't any confusion or misunderstanding between the two countries. So if there is dialogue between them, again, that's an issue that, you know, for others to look into. But the point being here is that it should be focused on ensuring an end to any human rights abuses being committed by any forces. It should be intended to improve the relationships between the two countries and to help really this region, which is suffering from so much conflict, whether it's in Sudan or, of course, you have Al-Shabaab in Somalia. These are issues that, you know, we discuss as the United States, again, with the African Union during my So እንታይ ዝብል ዘሎ ብሓፈሻ እቲ ጉዳይ ነቲ ዞባቲ እንተኽኢልና እውን ንሕና ነቲ ውዕል ኣልጀርስ ንምትግባር ኣብ መንጎ ክልቲአን ሃገራት ነቲ ዝተዋህበ ብይን ንምትግባር ክንፅዕር ክንፍትን ኢና እዩ ዝብል ዘሎ። ብመንፅሩ ግን ዝኾነ ይኹን ሰብኣዊ መሰላት ጥሕሰት ብዝኾነ ይኹን ወገን ክህሉ የብሉን። እዚ ዞባ እዚ ሱዳን ተሪና፣ ሶማልያ ተሪና፣ ኢትዮጵያ ተሪና ኣብ ቅድሚት ይብል እዩ። ኣብ ኢትዮጵያ ኣብ ኦሮሚያ ኣብ ኣምሓራ ዝግበር ዘሎ ናብ ኣምሓራ ንኸይንኸይድ፣ ናብ ሶማልያ ኣብ ኦሮሚያ ከድና ከምዚ ዓይነት ዲያሎግ ከይንገብር ንፀጥታና ድሕነትና እውን ውሕስነት ስለ ዘይብሉ ኢና በለ ይዛረብ። I don't think so። ግን እቲ ኩነታት ክሳዕ ክንደይ ናይ ኢትዮጵያ ጉዳይ ሕማቕ ከም ዘሎ ይነግር እዩ። ምስ ኤርትራ ዘሎ ድማ እዚ ይመስል ይብል ኣሎ። እዚ ክብል ከሎ ሕጂ ነቲ ቀደም ዝነበረ ጠቕላላ ኢግኖር ገይሩ እዩ ዝዛረብ ዘሎ። ጠቕላላ እንታይ ስለ ዝነበረ ኢኻ ከምኡ ትብል ዘለኻ? ኩሉ ግዜ ታሪክ ኤርትራውያን ኣብዚ እዋን እዚ ታሪክ እናረሳዕና መምስ ዝመፀ ንፋስ ምጉያይ ሓደገኛ ኮይንና ዘሎ እሱ እዩ። ስምዑ ብዚ ሕጂ። That Badme as Eritrean territory, as doing so would compel Ethiopia to recognize that it was the aggressor when entering Badme during the 1998 hostilities. She goes on to quote Joseph Lagualia, the head of the UN peacekeeping mission in Eritrea and Ethiopia. That it So እዛ ቪኪ ትበሃል ዘላ፣ ቪኪ ሃድልሰን ትበሃል ዘላ ናይቲ ቻርጅ ኦፍ ኣፌርስ ዝነበረት ሓላፊት እያ። ኢትዮጵያ ነቲ ውዕል ውሳነ ናይ ኣልጀርስ ክትቅበሎ ይትኽእልን እያ። ምኽንያቱ ባድመ ንኤርትራ ስለ ዝተዋህበት፣ ኤርትራ ድማ ባድመ ንኤርትራ እንተተዋሂባ ድማ መበገሲ ናይቲ ኩናት ባድመ ስለ ዝኾነት መበገሲት ናይቲ ኩናት ኢትዮጵያ ምዃና ክትፍለጥ እያ። መበገሲ ናይቲ ኩናት ባድመ እዩ። ባድመ ድማ ብውዕል ኣልጀርስ ንኤርትራ እዩ ተዋሂቡ። ስለዚ መበገሲ ናይቲ ኩናት ኢትዮጵያ፣ ካሕሳ ክትከፍል ዘለዋ ድማ ኢትዮጵያ ክኸውን ስለ ዝኾነ ክትቀበሎ የብላን ኢላ ኣብ ዊኪሊክስ ዝወፀ ሓበሬታ እዩ። እሱ ጥራይ ግን ኣይኮነን። ወሲኾም እውን ነዚ ጉዳይ እዚ ክሳዕ ክንደይ ኢዶም ኢትዮምሉ ከም ዝነበሩ። ስለዚ ኣገይን ሎሚ ኮይና ክንሪኦ ከለና ነቲ ኩናት ዝጀመረት ኢትዮጵያ ምዃና፣ ምኽንያቱ ባድመ መበገሲት ናይቲ ኩናት ተነይራ፣ ባድመ ድማ በቲ ውዕል ናይ ኣልጀርስ ኤርትራ እያ ተበይና። እዚኣ ኩሉ ሰብ ክንፅር ኣለዎ። ሻዕብያ ጀሚርዎ ገለ ዝብሉ ተቃወምቲ ስለ ዘሎ እዚኣ ስትሬት ፎርወርድ ክንሕዛ ክንክእል ኣለና። ካብ ኣፎም ክትወፅእ ንሪኣ ስለ ዘለና። ቀፂሉ ካልኣይ ዊኪሊክስ ዝወፀ ሓበሬታ ድማ ክንርኢ ኢና። ንሱ እውን እዚ ናይቲ UN ሓላፊ ዝነበረ ኣብ መንጎ ኤርትራን ኢትዮጵያን ዝነበረ ፕራይም ሚኒስተር መለስ ድማ እንታይ ከም ዝበሎ ስምዑ። እቲ መለስ ዝበሃል ሽዑ ዝነበረ ፕራይም ሚኒስተር ናይ ኢትዮጵያ ዕላማ ናቱ ንኤርትራ ጨቢጡ ብምሓዝ ብቁጠባ ከምኡ ድማ ብኩሉ ኢኮኖሚካል ኢምፕሎድ ፋሕ ብትን ንክኣትዋ ክትርኹመሽ ክትድቆስ ከም ዘለዋ ስትራተጂ ናቱ ከምኡ ምዃኑ። ስለዚ ንኤርትራ ብኩሉ መኣዝን ጨቢጥካ ብምሓዝ ኢምፕሎድ ማለት ክትፍንጀር፣ ከም ትፍንጀር ክንገብራ ኣለና ዝብል ስትራተጂ ከም ዝነበረ መለስ ዜናዊ፣ እዚ ናይ ሓላፊ ናይ ዓቃብ ሰላም ኣብ ኤርትራ ኢትዮጵያን ዝነበሩ ጆሴፍ ላንግቫሊያ ዝበሃል ዝበሎ ዘረባ እዩ። ንቐፅል። እዚ ታሪክ እዩ። ታሪክ ተዘይፈሊጥካ ድማ ኩሉ ግዜ ቀፂላ እታ ቪኪ ሁንድልስተን ትበሃል ዝነበረት ናይቲ ቻርጅ ዲ ኣፌርስ ዝነበረት ዝበለቶ ድማ ተወሳኺ ኬብል ብድምፂ ዘሎ መስለ። Revealing the US support. Very next day, Huddleston sent another cable regarding a UN Security Council resolution that promoted peaceful demarcation of the border, revealing the US support for Ethiopia's strategy against Eritrea. I assured him that the US was pressing hard to delay the resolution or So እንታይ ኢላ ወሲኻ ዝገደፈቶ ኬብል እዚ ኢትዮጵያ ኖ ኣሜሪካ ብዝተኻለ መጠን ንውዕል ኣልጀርስ ንኸይትግበር ጠጠው ከተብሎ ክትክእል ኣለዋ። ምኽንያቱ ምስቲ ስትራተጂ ናታ ኣብቲ ዞባቲ ይቃዶ ስለ ዘየለ። ስለዚ እቲ ሬዞሉሽን እቲ ብይን ዝተዋህበ ክቕየር ክኽእል ኣለዎ። ወይ እውን እንታይ ወሲኾም ዲያሎግ ክህሉ ክኽእል ኣለዎ ዝብል ዘረባ ብምውሳኽ ነቲ ብይን እግባይ ዘይበሃሎ ብይን ከም ዘይትቕበሎ ኣሜሪካ ንኢትዮጵያ ከም ዘእመነታ። መጀመርያ ኢትዮጵያ ተቐቢሎሞ ነይሮም እዮም። ድሓር እዮም ኣሜሪካ ስለ ዘእመነቶም ነቲ ጉዳይ እቲ ከም ዘይቅፅል ዝገበርዎ። ስለዚ እቲ ኩነታት ካብ ግዜ ናብ ግዜ ኣሜሪካ ክሳዕ ክንደይ ኣብዚ ጉዳይ እዚ ኢዳ ኣእትያ ከም ዝነበረት፣ እዚ ሓድሽ ቻርጅ ዲ ኣፌርስ ምስ መፀ እውን ተመሳሳሊ እቲ ኩነታት እናቐፀለ፣ ሓድሽ ኬብል ኣብ ግዜ እዚ ዝወፀ ድማ ረእይዎ። ኢትዮጵያ ኣብ መዓስከራት ናይ ትግራይ ጌራቶ ዝነበረት፣ ህወሓት ወይ እውን ናይ ትግራይ ኤሊት ኣብ መዓስከራት ናይ ትግራይ ገይሮሞ ዝነበሩ ናይ ኤርትራ እንታይ ኣጀንዳ ከም ዝነበረ ስምዑ። So እንታይ እዮም ዝብሉ ዘለዉ? Particular reasons። ኦኬ፣ እንታይ ይብላ ኣሎ? እቲ ኤሊት ናይ ትግራይ ኣብ ትግራይ፣ ኤሊት ናይ ኢትዮጵያ ወይ እውን ተጋሩ ኣብ ትግራይ ገይሮሞ ዝነበሩ ካምፕታት ንሰብኣዊ መሰላት ኢሎም ጥራይ ከም ዘይኮነ ፖለቲካውን ቁጠባውን ረብሓ ከም ዘለዎም። ንሱ ድማ እንታይ እዩ? ነቲ መንእሰይ ናይ ኤርትራ ብትምህርቲ ዶ ብገለ ኢልካ ካብቲ ሃገሩ ንምእላይ እሞ ነቲ ሃገር ንምርኹማሽ እቲ መለስ ኣውፂእዎ ዝነበረ ንዑ ንምትግባር ይጥቀምሉ ከም ዝነበሩ ብንፁር ኣብዚ ወሪዱ ኣሎ። ስለዚ ብኩሉ መንገዲ እንታይ ንርኢ ኣለና? እቲ ዝገብርዎ ዝነበሩ ክፍኣ ግብሪ፣ ኩሉ እቲ ዝገብርዎ ዝነበሩ፣ እዚ ንኣብነት promoting educational opportunity anti regime youth እናተባህለ ንብዙሓት መንእሰያት ካብ ሃገር ወፂኦም ከምዚ ዕድል ናይ ትምህርቲ ንደገ ክኸዱ ዕድል ከም ዝወሃቦም ብምግባር ካብቲ ሃገር ንክወፁ፣ ኩሉ እቲ ዓቕሚ ናይቲ ሰብ ድማ ካብኡ ንክዝቆቕ ዝገብርዎ ዝነበሩ ታክቲክ ከም ዝኾነ እዚ ሮናልድ ኬይ ማክሚለን ዝበሃል ድማ ነቲ ሓበሬታ ኣብ ዊክሊ ክዘራረቡ ከለዉ ዝተቐድሐ ሓበሬታ ድማ ወፂኡ ነይሩ። እዚ እቲ ግብሪ ናቶም። ሎሚ ተገምጢሉ እቲ ዝበሃል ዘሎ ኩነታት ግን ናብኡ ክምለስ ኢና። እዚ ናይ ቀደም ክኸውን ከሎ ናይ ሕጂ ከ እንታይ ኣሎ? ኣብዚ ስምዑ። ሞራሉ እንትን እንዲል ሰው ባይ ዘ ወይ እዚህ አሁን ከ1 ሚሊዮን በላይ አለቀ። ማስረጃ የለው፣ ጥናት የለው፣ ለማስፈራሪያ ነው። ተጨፍጨፈናል ለማለትም አይደለም፣ ጄኖሳይድ ፈጸምን ለማለትም አይደለም። አመራሩ አስጨረሰ ይላል። አመራር ለመምታት ስልጣን ለመያዝ የማይሰራ ነገር የለም። በቃ ሞራሉ እንትን እንዲል ሰው ባይ ዘ ወይ እዚህ አሁን ጌታቸው ረዳ ዘውፅኦ ሓድሽ ሓበሬታ ድማ ኣብዚ ኩናት ሕጂ ዝተኻየደ ሚልዮን ህዝቢ ኣብ ትግራይ ከም ዝተቐተለ ዝንገር ዝነበረ ጭብጢ ከም ዘየለ፣ ባዕልና ድንጋፀ ንክንረክብ፣ ስልጣን ንምርካብ፣ ሓልዮት ንምርካብ ዝሃንደሱ ቁፅሪ ምዃኑ እምበር ሚልዮን ከም ዝሞቱ ኣብ ትግራይ ጭብጢ ከም ዘየለ እዩ ዝነግር ዘሎ። ኩሉ እቲ ጀኖሳይድ ዝበሃል ዝነበረ፣ ሰብ መይቱ ዝበሃል ዝነበረ ኩሉ ካብ መዓልቲ ናብ መዓልቲ እቲ ሓቂ ይወፅእ ኣሎ። ስምዕዎ ደጊምኩም። እዚ ሕጂ ዝወፀ ሓበሬታ እዩ ድማ። ባይ ዘ ወይ እዚህ አሁን ከ1 ሚሊዮን በላይ አለቀ። ማስረጃ የለው፣ ጥናት የለው፣ ለማስፈራሪያ ነው። ተጨፍጨፈናል ለማለትም አይደለም፣ ጄኖሳይድ ፈጸምን ለማለትም አይደለም። አመራሩ አስጨረሰ ይላል። አመራር ለመምታት ስልጣን ለመያዝ የማይሰራ ነገር የለም። በቃ ሞራሉ እንትን እንዲል ሰው እቲ ሚልዮን ሰብ ተቐቲሎምና ብጀኖሳይድ ዶ ገለ ዶ ዝብሎ ዝነበሩ ኩሉ ካብ መዓልቲ ናብ መዓልቲ እቲ ሓቂ ናብ መሬት ናብ ወፃኢ ዝኸይድ ዘሎ፣ ብፍላይ ኣብ መንጎ ብሎክ ናይ ጌታቸው ረዳን ናይ ደብረፅዮንን ኣብ ዝራፅሙሉ ዘለዉ ቦታ ብዙሕ ሓቅታት ይወፅእ ኣሎ። እሱ ጥራይ ግን ኣይኮነን። ኣብዚ እውን ተወሳኺ ሓበሬታ ሓቅነቱ ብዘየገድስ ግን እዚ እውን ኣሎ። ህፁፅ እዋናዊ ዜና። ፕረዚደንት ግዝያዊ ምምሕዳር ትግራይ ኣቶ ጌታቸው ረዳን ምኽትሉ ጀነራል ፃድቃን ገብረትንሳኤን ምስ ኣብይ ኣሕመድ ተመሻጢሮም ንኤርትራ ብምጥቃዕ ወደብ ዓሰብ ንምምንዛዕ ከም ዝተሰማምዑን ብኣቦ መንበር ህወሓት ዶክተር ደብረፅዮን ገብረሚካኤል ተቃውሞ ከም ዘጋጠሞምን ተፈሊጡ። ፕረዚደንት ግዝያዊ ምምሕዳር ትግራይ ኣቶ ጌታቸው ረዳን ምኽትሉ ጀነራል ፃድቃን ገብረትንሳኤን ቀዳማይ ሚኒስተር ኢትዮጵያ ኣብይ ኣሕመድ ንኤርትራ ብምጥቃዕ ወደብ ዓሰብ ንምሓዝ ንዘቕረበሎም ውጥን ክቕበልዎ ከለዉ፣ ኣቦ መንበር ህወሓት ዶክተር ደብረፅዮን ገብረሚካኤል ምስ ጎረባብትና ሰላም እምበር ኲናት ኣየድልየናን፣ ህዝቢ ትግራይ ካብ ከምዚ ዝኣመሰለ ኲናት ዝረብሖ የብሉን ክብል ከም ዝተቓወሞምን ሓደ ካብ ቀንዲ መሰሓሓቢ ህወሓትን መራሕቲ መንግስቲ ክልል ትግራይን እዚ ጉዳይ እዚ ምዃኑን ምንጭታት ሓቢሮም። ፍሉይ ልኡኽ ፕረዚደንት ኣሜሪካ ኣምባሳደር ማይክ ሃመር ናብ ኢትዮጵያ መጺኡ በብእብረ ምስ መራሕቲ ትግራይ ኣብ ዝገበሮ ዝርርብ ምስ ኣቦ መንበር ህወሓት ዶክተር ደብረፅዮን ገብረሚካኤል ድሕሪ ምርኻቡ እዚ ሓበሬታ እዚ ከም ዝተዋህቦ እቶም ምንጭታት የረድኡ። ኣምባሳደር ማይክ ሃመር ድሕሪ እቲ ርክባት ምስ ጋዜጠኛታት ኣብ ዘካየዶ ጋዜጣዊ ዋዕላ፣ ኢትዮጵያን ኤርትራን ናብ ኲናት ክምለሳ ኣይንደልን ኢና። እንተኽኢልና፣ መታን ኣብዘን ክልተ ሃገራት ዘይምርድዳእ ከይህሉ፣ ነቲ ናይ 2000 ዓመተ ምህረት ውዕል ኣልጀሪስ ኢትዮጵያን ኤርትራን ኣብ ምትግባር ክንተሓባበር እውን ቅሩባት ኢና ዝበለሉ ምኽንያት ድማ፣ እንታይ ዝበሃል ዘሎ ሕጂ ኸ? ኣብይ ኣሕመድ ንዘንቀዶ ጉዳይ ወይ እውን ንዝደልዮ ዝነበረ ጉዳይ፣ ጉዳይ ናይ ዓሰብ ክበሃል ከሎ፣ እቶም ካድረታት ናይ ኣቢ እኳ ብተደጋጋሚ ኣነፂሮሞ ነይሮም እዮም። እዚ ጉዳይ እዚ ጌታቸው ረዳ ምስኦም ኮይኑ ነቲ ናይ ሻዕብያ ሓይሊ ንሱ ክቆፃፀረልና ኢና ንደሊ ነርና፣ ብኸምኡ ኢና ኣፅዋሩ ንኸውርድ ዘይገደድናዮ ገለመለ ይብሉ ነይሮም እዮም። ሕጂ ድማ ጌታቸው ረዳ ምስ እቲ ፃድቃን ዝበሃልን ምስኡ ኮይኖም እንታይ ከም ዝገብሩ ዘለዉ ናብ ነቲ ናይ ዓሰብ ጉዳይ ፃድቃን ከምኡ ከም ዝገብር ኣብ ቃላቱ ብተደጋጋሚ ኣብ ኢንተርቪው ዝገለፆ እዩ ነይሩ። እቶም ህዝቢ ከማን ብዛዕባኡ ክዛረቡ ከለዉ ስምዑ ኣብዚ። ብሰንኪ ቂመኛ ፃድቃን ገብረትንሳኤ ናይ ኣሜሪካ ኣይዲ ዘለዎ ቂመኛ፣ ቂመኛ፣ ብጣዕሚ ቂመኛ። ካብ ኣሜሪካ ከይዱ ተላኢኹ ብሱዳን ገይሩ ናብ TDF ዝኣተወ ብሰንኪ ሓደ ኣምሓራይ ጌታቸው ረዳ ወዲ ወሎ ዘይትግራዋይ ዝገብርዎ ወይ ዝኸድዎ ዘለዉ ኣካይዳ እንታይ እዮም ኮይኖም? ያው ናይ ማእከላይ ኮሚቴ ህወሓት እዮም። ልኡኻት ናይ ሻዕብያ ኤርትራ ውፁ እናተባህለ ኣሎ። ናትና ውሳነ ሰላም ንግበር ምስ ኩሉ። ኮለ ምስ ሻዕብያ፣ ያው መንግስቲ ኤርትራ፣ ምስ ፋኖ፣ ምስ ኩሉ ጎረቤትና፣ ያው ቀረባ ዝኒኦ። በትርፍ ጊዜ ነው የምኖረው። ብዙ ሰዎች መስዋዕት ከፍለዋል። እኔ በነበርኩባቸው አካባቢዎች በርካታ ሰዎች ህይወታቸውን አጥተዋል። በርካታ ጓደኞቼ። እኔ በተደጋጋሚ በሜካናይዝድ ኣብይ ኣሕመድ ብሰራዊቱ ክፍክር፣ ብወታደራዊ ዓቕሙ ክፍክር መጀመሪኡ ኣይኮነን። ኣብዚ እዋን እዚ ድማ ኣብ ዝለዓለ ፈኸራ እዩ ዘሎ። ሓንቲ ነገር ኣብዚኣ ክትንፅረልኩም ዘለዋ፣ I think ነፍሲ ወከፍ ኤርትራዊ ድማ ፅቡቕ ዝኾነ መረዳእታ ክህልዎ ዘለዎ፣ እዚኣ ትርእይዋ ዘለኹም ሄርሜላ ብሩክ ትብል ኖ ሞር ዝብል ካምፔን ምስ ሓደ ኤርትራዊ፣ ግዱስ ኤርትራዊ ኮይኖም ብሓደ ኖ ሞር ዝብል ካምፔን ገይሮም ብዙሕ ኢንተርናሽናል ኣፍሪቃዊ ካምፔን ዝገበሩ ዝነበሩ ሰባት እዮም። ኤርትራን ኢትዮጵያን ኣሕዋት እዮም ትብል ዝነበረት እያ። ሎሚ እንታይ ክትብል ጀሚራ ኣላ እስከ? ኢትዮጵያውያን ምእማን ክሳዕ ክንደይ ከቢድ ክኸውን ከም ዝኽእል። ሎሚ ሻዕብያ እንታይ ኣለዎ ንቁርሲ ክንኣልዮ ንኽእል ኢና እናበለት ነቲ ፈኸራ ናይዚ ቪድዮ ሼር ገይራ ምስ let alone the Eritrean gangs, they are not enough for a coffee and breakfast. ስለዚ ናይ ቁርሲ ቡን እዮም ንዓና፣ ኤርትራሲ ብወራር ጌርና ንኽናልያ ቁርሲ ቡን እያ ንዓና እናበለት ኣንጻር ኤርትራ ኩላቶም፣ ዋላ ኣብዚ ስዩም ተሾመ ዶ፣ ዋላ ገለ ዶ፣ ዋላ ኣብይ ኣሕመድ ድዩ፣ ዋላ እቲ ብርሃኑ ጁላ ድዩ፣ ዋላ ባጫ ደበለ ድዮም፣ ኩላቶም ብዛዕባ ኤርትራ ክሳዕ ክንደይ ጥዑም መልሓስ ገይሮም ዝዛረቡ ዝነበሩ ተገምጢሎም ንኤርትራ ብሕቋ ባክስታቢን ይብሎ ብድሕሪት ካራ ክእትውልካ ፀገም ከም ዘይብሎም። ስለዚ እዚኦም ሰባት እዚኣቶም ዋላ ናይ ትግራይ ኢሊት ተመሳሳሊ እዩ፣ ናይ ኣምሓራ ኢሊት ተመሳሳሊ እዩ። ክንዲ ምንታይ ሓልዮት ኣብ ልዕሌና ዘለዎም ወይ ድንጋፆ ዘለዎም ክመስሉና ይኽእሉ፣ ኣብታ ትጥዕሞም ብካራ ክሓርዱኻ ንርኢ ኣለና። ታሪኽና ዝሓለፈ ክንደይ ዓመታት ተመሊስና እንተኸይድና ድማ ነዚኣ ጥራይ ከነፅረልና ዝኽእል። ምናልባት ካብኡ ከይወፃና ሓንቲ ኣርእስቲ ነይራ ንእግረ መንገደይ ብዛዕባ ኤርትራ ዝተባህለት እዚኣ እስከ ስምዕዋ። President of Eritrea, and is a long-term friend that we have been for a very long time, and we have benefited from his country even when we were still fighting for our right of self-determination. We took many things from him, and we still remain friends. Whatever people say is not from us, and we will continue marching. እዚ ርክብ ኣብ ቤጂንግ ፕረዚደንት ሃገር ኤርትራን ፕረዚደንት ናይ ደቡብ ሱዳን ሲልቫ ኬርን፣ ገለገለ ሰባት እንታይ ክብሉ ትሰምዕ? ፕረዚደንት ሃገር ኤርትራ ብዕድመ እኮ ዓብዪ እዩ። ሲልቫ ኬር ከ ንእሽተይ እዩ፣ ቆልዓ እዩ። ብሕጂ ድማ ምርጫ ክግበር ትበሃል ዝነበረ ካብታ ሃገር ሳውት ሱዳን ትበሃል ሃገር ካብ ትኸውን ክሳብ ሕጂ መራሒ ንሱ እዩ ዘሎ። ዲሞክራሲ ኣለዎም፣ ምርጫ ኣለዎም፣ ገለ እዩ ዝበሃል። ግን ንሱ ሕጂ ከዓ ን2 ዓመት ምርጫ ኤክስቴንድ ገይሮም ኣለዉ። ናይ ኣሜሪካ ድሌቶም ንክገብሩ ንኣሜሪካ ስለ ዘፍቀዱሎም ግን ብዛዕባኦም ሕማቕ ኣይፀሓፍን እዩ። ስለዚ ሓንሳብ ፀገም የጋጥሞ ናይ ጥዕና ክዛረብ ከሎ ናይ ብሓቂ ኻ ገለ ማሲ ፕሬዚደንት ሃገረ ኤርትራን ፕሬዚደንት ናይ ደቡብ ሱዳን ዝወዳደሩ ፕሬዚደንታት ኣይኮኑን። እቲ ምዕራባዊ ሚድያ ግን ንፕሬዚደንት ናይ ደቡብ ሱዳን ብፅቡቕ እዩ ዝገልፆ፣ ወይ እውን ብዛዕባኡ ሕማቕ ዝበሃል ኣይዛረብን እዩ። ስለምንታይ? ኣጀንዳ ስለ ዝኾነ። ብዛዕባ እቲ ናይ ኤርትራ ግን ኣብ ነፍሲ ወከፍ ዕድል ዝረኸብዎ ንዑ ንምፅላም እዮም ዝጥቀምሉ እቲ ግዜ። ስለዚ ዓይንኻ ምኽፋት ከድልየካ እዩ። It's not about ፕሬዚደንት ናይ ኤርትራ ሕማቕ እዩ ወይ ናይ ደቡብ ሱዳን ካብኡ ይበልፅ ኣይኮነን። እንታይ ዳ ኣጀንዳ ናይ ምዕራባዊ ዓለም ክሳብ ዘየሳለጥካ ብምዕራባዊ ዓለም ተቐባልነት ወይ እውን ፅቡቕ ብዛዕባኻ ክዝረብ ኣይክእልን እዩ። እዚ እቲ ናና ከነብፅሓልኩም ዘለና። Thank you. Great. Keep it up. So ክዛረብ ከሎ ወዲኡ ድዩ ኣይወደአን ከማን ንኽትፈልጦ ኣሸጋሪ እዩ። መግለፂ ክህብ ከሎ መዓት መዓት ስግኣት እዩ ዘለካ። በቃ ንኽትርእዮ እዩ ዘሰክፈካ። ናይ ኤርትራ ፕሬዚደንት ክዛረብ ከሎ ሻርፕ እዩ ቃላቱ፣ ልክዕ ኣብ ቦትኡ ዝሃርም ኢንቴሊጀንስ ናይ ጂኦፖለቲክስ ብቅዓት ዘለዎ እዩ። I mean ዘይትፈትውዎ ሰባት ኣለዎም፣ I know, but that doesn't change the fact ይብሉ። ንስኻ ስለ ዘይፈተኻዮ ወይ ኣነ ስለ ዘይፈተኹ ወይ ንስኺ ስለ ዘይፈተኽዮ ነቲ ክውንነት ክቕይሮ ኣይክእልን እዩ። ሓንጎሉ ሻርፕ እዩ። ኣገላልፃ ናይ ጂኦፖለቲካ ናቱ ድማ you just give me leader ካብኡ ንላዕሊ ክገልፆ ዝኽእል ነገራት then ዲስካስ ክንገብር ንኽእል ኢና። So he is capable። ወላ ኣብቲ ዘለዎ ዕድመ ይኹን ወላ ቅድሚ ሕጂ he is capable። መረዳእታ ናይ ነገራት ናይ ርሑቕ ናይ ምጥማት፣ ከምኡ ድማ ንካልኦት ሓይልታት ኢድካ ዘይምሃብ፣ ክንዲ ምንታይ ነገራት ከካብዱልካ ክእሉ they never give up። ፖሊሲ ናቶም ተስፋ ቆሪፆም ኣየቅይሩን እዮም። እዚኣ ድማ ሓንቲ ካብ ሻዕብያ ብትዕግስቲ ንኩሉ ነገር ከተፍሽሎ ከም ትኽእል። ጌታቸው ረዳ ሓንቲ ነገር ጀሚሩ ነይሩ፣ ብኣ ጌርና እውን ዳርጋ መወዳእታ በፂሕና ኣለና ሕጂ። በትርፍ ጊዜ ነው የምኖረው። ብዙ ሰዎች መስዋዕት ከፍለዋል። እኔ በተአምር በሚባል መንገድ ከሞት ተርፌያለሁ። So በትርፍ ነው የምንቀሳቀሰው ማለት ነው። በእንደዚህ አይነት ጊዜ ውስጥ እኔ ልንገርህ፣ የመጨረሻ ታርጌት የተደረኩበት ዕለት፣ ማለት እንዴት ሰርቫይቭ አደረኩ የሚለው ሌላ ሲጻፍ ምናምን ብቻ ነው ሊገባ የሚችለው። ብሕፅር ዝበለ እንታይ ዝብል ዘሎ ጌታቸው ረዳ፣ ብዕድል ከም ዝደሓነ፣ ኣብቲ ግዜ ኲናት ክኣልይዎ ደልዮም ከም ዝነበሩ፣ ንስክላ ከም ዝደሓነን ንዑ ከድሕኑ ድማ ብዙሓት ከም ዝሞቱን እዩ ዝዛረብ ዘሎ። ስለዚ ቦናስ ግዜ እየ ዝነብር ዘለኹ ኢሉ። Of course ኣብቲ ኲናት ክሳዕ ክንደይ ከቢድ ከም ዝነበረ ፅቡቅ ገይሮም እዮም ዝፈልጥዎ። That's why ሰላም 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 ጥራይ ክብሉ ዝመርፁ። Of course እቲ ሕማቕ ምፅሕታር፣ ነገር ምፅሕታር፣ ተንኮል ምፅሕታር ኣይገደፍዎን። እቶም ንሳቶም ዝድግፍዎም ዝነበሩ ጅግንነት ይፍፀም ኣሎ፣ ትግራይ ጅግና እዩ፣ ዓወታት ይጎናፀፍ ኣሎ ዝብልዎ ዝነበሩ ሎሚ ተገምጢሎም እንታይ ይብሉ ኣለዉ ክሰምዖም ከለኻ ግን ይገርመካ። ንምንታይ ዳ ሰራዊት ኤርትራ ጆኖሳይድ ፈፂሙ ትብሉ ኣለኹም ዳ? ካብ ሰራዊት ኢትዮጵያ እንታይ ዝተፈለየ ገይሩ ሰራዊት ኤርትራ? እንታይ ዝተፈለየ ገይሩ ድዩ? ሰራዊት ኤርትራን ሰራዊት ኢትዮጵያን እኮ ብሓንሳብ ኣብኡ ኣትዮም። መሺ ንሕና ብቪድዮ ዝረኣናዮስ ናይ ሰራዊት ኢትዮጵያ እዩ። ኣይተሓዙለይ። ከምቲ ናይ ሰራዊት ኢትዮጵያ ብቪድዮ ሰባት ብገደል ከፅድፉ፣ ክቐትሉ፣ ክርሽኑ ኣይረኣናን። ንምንታይ ዳ ሰራዊት ኤርትራ ጆኖሳይድ ፈፂሙ ትብሉ ኣለኹም? ሕጂ እንታይ ክገብር ይፍትን ኣሎ ትፈልጡ ትርእይዎ ኣለኹም። ስለምንታይ ደኣ ሰራዊት ኤርትራ ጆኖሳይድ ፈፂሙ? ንስኻ ዶ ኣይኮንካን? ኣነ ክንዳኻ ከምኡ ዝበለ ኣይሰማዕኩን። ክንድዚ ሰብ እዚ ንሰራዊት ኤርትራ ዝፀረፈን ዘቆናፀበን ዝረገመን ሕማቕ ዝተመነየን ሰብ የለን። ሕጂ ተገምጢሉ ነቶም ተጋሩ ጎል ክእትዎም እኳ እዩ ዝፍትን ዘሎ። ሕጂ ጌጋ ኣይትረድኡኒ፣ እቶም ተጋሩ ወይ እውን እቶም ኤሊት ምስኡ ዝነበሩ ኣይበሉን ይብል ኣለኹም። ኢሎም እዮም ሰሙን። እሱ ጥራይ ካ ኣይኮነን፣ ምባል ጥራይ እውን ኣይኮነን። እቲ ዝብልዎ ዝነበሩ ኣብዚ ሓደ ካብቲ ብተደጋጋሚ ዝፍክሩሉ ዝነበሩ እውን ነቲ ሰራዊት ናይ ኤርትራ ንምስይጣን ድዩ ንምብልሻው ብዙሕ ዓይነት ታክቲክ እዮም ዝጥቀሙ ነይሮም። ሓንቲ ቪድዮ ነይራትኒ፣ I wish I could find it now, but it's a very difficult። ሕጂ ብዚ ቀረባ ክረኽባ ኣይክእልን እየ። ኣብ ካልእ ግዜ ከምፅኣልኩም ክፍትን እየ። ነዚ ኤቪደንስ እዚ ብዝተፈላለየ መንገዲ ክገልፆ ክፍትን እየ። ሕጂ ኤግዚት ክገብር እዩ ዝፍትን ዘሎ። ሕማቕ ከም ዘይበለ፣ ሕማቕ ከም ዘይፀረፈ፣ ጆኖሳይድ ገይሮም፣ እዚ ኮሌግ ናቱ ዝበሎ ከዓ፣ እዚ ፍሬንድ ናቱ ዝበሎ ይብልና፣ ኣማኻሪ ዝብል ስልጣን ይብልና። እተን ስልጣን ኣብ መትከልና ዘለዋ ንፁራት እየን፣ ፍሉጣት እየን። እሰን ከዓ ብጉባኤ ፀንሓ፣ ብጉባኤ እየን ዝፈርሳ። ሕጂ እዚ ጉባኤ ዘድልዮ እውን ኣይኮነን። ናተይ ስራሕ ስራሕ እዩ ነይሩ። ተኻቢዱ መፂኡ እቲ ደብዳበ። ወል ዘይሓላፍነታዊ ዝብል ይቕረታ ክሓትሉ ይፅበ ከም ሰብ ማለት። ኤምባስላ እቲኣ ምስኣ ተደሪባ ትኸይድ እታ ቤተክርስትያን። እታ ቤተክርስትያን ናይ ህግደፍ ትበሃል። ናይ ህግደፍ ዝብልዋ ንሳቶም፣ እታ ናይ ሻዕብያ ቤተክርስትያን። ንሳ ከዓ ልክዕ ድሕሪ እዛ ሰላማዊ ምቁራፅ ፌስቲቫል ናብኣ እያ እታ ጉዕዞ። እንታይ እየን ዝገብራ ዘለዋ እዚአን? So እንታይ ዝብል ዘሎ? ካብ ስልጣኑ ውረድ ኢሎሞ፣ ካብታ ዝነበረት ስልጣኑ ኣልዮሞ፣ ክሳዕ ክንደይ ናይ ረብሓን ናይ ፀቢብነትን ምዃኑ እቲ ተቃውሞ፣ እቲ ጉጅለታት ዝፈጥርዎ ዝነበሩ፣ ኣይ ዓመት፣ ኣይ ሰሙን፣ ኣይ ሳልስቲ ክበታተኑ ኢኻ ትርኢ። ስለምንታይ? ቪዥን የለን፣ ራእይ የለን። ንህዝቢ ኣዕሲልካ ዝግበር ኣይኮነን። ንግዚኡ ተሓባቢእካ፣ ኣጀንዳኻ ሓቢእካ፣ ዕላማታትካ ሰዊርካ ንሰብ መጋበርያ ናትካ ንክትገብር። ስለዚ ብሰንኪ እቲ ናቱ ኣጀንዳ ብዙሓት ኣብ እስር ቤታትን ኣብ ፈቐዶ ቤት ፍርዳትን ኮለል ይብሉ ኣለዉ። ካልኦት ድማ ካብቲ ክመፆም ዝኽእል ፍርዲ ሃዲሞም ኣብ ፈቐዶ ሃገራት ከርተት ይብሉ ኣለዉ። ንሱ ሕጊ ከይጠሓሰ ኣብታ ደንደስ ኮይኑ ንሰብ ግን ኣብታ ጎል እትይዎም ካብታ ስልጣንካ ተኣለይሎም። ሕጂ of course incompetent ሰብ ስለ ዝኾነ ብቅዓቱ ኣይነበሮን፣ ግን ኩሉ ግዜ ኣብ ዓዲ ዕውራት ሓደ ዓይኑ ይነግስ ስለ ዝኾነ ካብኣቶም ይሓይሽ ስለ ዝበልዎ ኣብ ቅድሚት ገይሮሞ ነይሮም። ካብኣ ድማ ተኣለይሎሞ። By the way እቶም ተጋሩ እውን ኣይዞሌት ገይሮሞም እዮም። They are ናይ ምጥፋሽ ፖለቲካ ምናልባት ብዘረባ ሰሚዕኩም ተኮይንኩም ብተግባር ንሪኦ ኣለና። ጥዑይ ፖለቲካ እኳ ኣይኮነን እንድዩ፣ ግን እቲ ዝነበረ እቲ ዝርካቡ ክበታተን ድማ ንርኢ ኣለና። ሕማቕ ኣብ ልዕሊ ህዝቢ ኤርትራ ለይትን መዓልትን ንግሆ ኣብ መዓልቲ ሽዱሽተ ቪድዮ እናገበረ፣ for example, if I go back here, ሽዱሽተ ቪድዮ እንተገይሩ፣ ሽዱሽተ ቪድዮ ወይ ሓሙሽተ ቪድዮ እንተገይሩ፣ ነናይ 2 ሰዓት፣ ነናይ ሰዓትን ፈረቓ፣ ኩለን ሓደ ብሓደ ህዝቢ ኤርትራ ዘዳኽማ፣ ንኤርትራ ንጥፍኣታ ዝደሊ፣ እታ ሃገር ከም ዝደኸመት። ኣብ ኤርትራ ንኣብነት ዲጋ እንተተመሪቑ እንታይ ዝብል? እዚ ነታ ዲጋ፣ ዲጋ ተሰሪሑ ናይ ህዝቢ ኤርትራ ሓልዮት ተዝህልዎ ብዘየገድስ ናይ ሃገር ኣብታ ትሕቲ ዲጋ ዘሎ ህዝቢ ብሰላም ሓሪሱ ክነብር እዩ፣ ማይ ክሰትዩ ገለ ኢልካ ትምነ ኢኻ። ዋላ ኣብ ኣፍጋኒስታን ዲጋ እንተተሰሪሑ ከምኡ ኢኻ ትብል። ምክንያቱ ብዛዕባ ሰብኣውነት ዘገድሰካ ተኮይኑ እቲ ዲጋ ምስ ተሰርሐ እንታይ ዝብል እዚ? ነዚ ዲጋ እዚ እኮ ብጥርሑ እዮም ሰሪሖሞ እዮም ዝብል። ንሃገሮም ድዮም ሰሪሖሞ? ኣብ ሶማልያ ከይዶም ድዮም እቲ ዲጋ ሰሪሖሞ ዘለዉ? ተሰሪሑ ዘሎ ዲጋ ንሃገሮም እዩ። እወ ከምቲ ዝድለ ደሞዝ ኣይተኸፈሉን፣ እወ ከምቲ ዝድለ ቦናሳት ኣይተኸፈሉን። ሃገር ክትሃንፅ ከለካ ንስኻ ኮፍ ኢልካሉ ዘለኻ ናይ ኣሜሪካ ባራዩ ዝሰርሕዎ እዮም፣ ንሶም እውን ኣይተኸፈሉን። ንሳቶም ግዳ ከም በራዩ ከም እንስሳ ትሪትድ እናኾኑ ከለዉ ኤርትራውያን ጭዋ እዮም። ሃገር ናቶም እያ። ምናልባት ከምቲ ዝደልይዎ ክብሪ ይረኸቡን ከምቲ ዝደልይዎ ደሞዝ ኣይረኸቡን። I hope ሓደ መዓልቲ ይከሓሱ ኮኑ። ናይ ኩሉ ኤርትራዊ ትምኒት እዩ። ሰሪሖሞ ዘለዉ ሓድጊ ግን ንሃገሮም እዩ፣ ንጓና ኣይኮነን፣ ነቲ ህዝቢ ኤርትራ እዩ። ዲጋ ኣብ ጋሕቴላይ እንተተሰሪሑ ንህዝቢ ኤርትራ እዩ። ዲጋ ኣብ ከባቢ ድባርዋ እንተተሰሪሑ ንህዝቢ ኤርትራ እዩ። ዲጋ ኣብ I don't know ኣበይ እንተሰሪሕካ ንህዝቢ ኤርትራ እዩ። ኩሉ እቲ ዝግበር ዘሎ ዲጋታት ይኹን ፕሮጀክታት ንህዝቢ ኤርትራ እዩ። ሰራዊት ኣብኡ ኣበርኪቱ ዶ ከም ሕሱም ሰሪሑ ዶ ኣብ ገርሰት ሰሪሑ ዶ? እወ ሰሪሑ። ንመን ግን? ንሃገሩ ንህዝቢ እዩ። ሓደ መዓልቲ ድማ ደቁ ክሕጎሱሉ እዮም። ምናልባት ንሶም ተደይ ተሓጒሶም ንሶም ተደይ ረኺቦምሉ ደቆም ክቐስኑሉ እዮም። ብዛዕባ ናይቲ ሃገር next generation, third generation ዝሓስብ ነይሩ እንተዝኸውን ፅርግያ ዝስራሕ ዘሎ ዲጋ ዝስራሕ ከሎ ንሃገር እዩ፣ ነታ ሃገር እዩ ክኸውን። ኢሳያስ ተሰኪሙ ዲጋ ክኸይድ ኣይኮነን ናብ ካልእ ሃገር፣ ወይ እውን ነቲ ዝግበር ዘሎ ፕሮጀክታት ሒዝዎ ክኸይድ ኣይኮነን። ከም ሰብ ግዜኡ ሓልዩ መቐውት እዩ ክሓልፍ እዩ። ከምቶም ካልኦት ሓለፍቲ፣ ከም ካልኦት ተጋደልትን ከም ካልኦት ጀጋኑን ኣብ ግዜኦም ሰሪሖም ዝሓለፉ ክሓልፍ እዩ። እቲ ዘሎ ትሕተ ቅርፂ ግን ናይቲ ሃገር እዩ፣ ሒዝዎ ዝኸይድ ኣይኮነን። ዲጋታት እዩ ተሰሪሑ ዘሎ፣ ኤሮፕላናትን ወይ ቪላታት ኣብ ዱባይ ኣይኮነን ተሰሪሑ ዘሎ። By the way እዚ ኩናት ናይ ትግራይ ምስ ተጀመረ ኣነ ኣብ ዱባይ ብስራሕ ስለ ዝመላለስ ክንደይ ናይ ኢትዮጵያ ገንዘብ ናይ ትግራይ ገንዘብ ኣብ ዱባይ ከም ዝኣተወ ሓደ ትግራዋይ ኣብኡ ኣብ ሪል ስቴት ኢንጌጅ ዝገብር ሓቢሩኒ ንዓይ። ብዙሕ ገዛውቲ ከም ተገዝአ። ምክንያቱ ማኒ ላውንድሪንግ ገንዘብ ንኣብነት ንUAE ገንዘብ ከተውፅእ ተደሊኻ ካብ ኤርትራ ኣብነት ክበኩም እየ፣ የጋጥም ማለት ኣይኮነ። ኣብ ሓደ ቤት ፅሕፈት ዝሰርሕ ሰብ ገንዘብ ሰሪቑ ዱባይ ክኸይድ ተኮይኑ ኣብ ኤርትራ እኳ ክንደይናይ እቲ ባንኪ እውን ከምኡ ኣየፍቅደሉን እዩ፣ ስዊፍት እውን እገዳ ስለ ዘለዎ ከቢድ እዩ። ካብ ኢትዮጵያ ግን ኣብ ባንኪ ዘለዎ ሰብ ገንዘብ ዝሰረቆ ናይ መንግስቲ እንተኮይኑ ኣብኡ ገዛ እንተሰሪሑ ኣብ ኢትዮጵያ ሓደ መዓልቲ ሰራሕተኛ ቤት ፅሕፈት መንግስቲ ስለ ዝኾነ ክተሓዝ ምዃኑ ይፈልጥ እዩ። እንታይ ይገብሩ? እቲ ገንዘብ ንዱባይ ይወስድዎ። ምስቶም ደቂ ዓዲ ኣብ ዱባይ ዘለዉ ሽርክነት ኣለዉ። እንታይ ትብሎም? ገዛ ግዝኣለይ ብሽምካ ብሓደ ኮይና ንግዝኣዮ ትብሎ። ምስ ገዛእካዮ እቲ ገዛ ገንዘብ ትቦ፣ ንሱ ይገዝኣልካ ፍርቂ ፍርቂ። ሚልዮን ገንዘብ ተሂብካ፣ ሚልዮን ዶላር ወይ ከዓ 100,000፣ 500,000 እንድሕር ሂብካዮ ገዛ ትግዛእ። እታ ገዛ ክልቴኻ ፍርቂ ፍርቂ ትገዛ። ሽዑ ክትገዛእ ከለካ ብሽምካ ይገዝኣልካ እሱ ወዲ ዓዲ ስለ ዝኾነ። ነታ ገዛ ክሽየጥ ከለካ ኦልሬዲ ፕሮፐርቲ ስለ ዘለካ፣ ቢዝነስ ኣለካ፣ ኣይዲ ኣለካ ኣብቲ ዓዲ፣ ክሸጦ ከለካ ነቲ ገዛ ናትካ ገዛ እዩ፣ ኣብ ናትካ ባንክ ኣካውንት ኢንቨስትመንት ከም ዘለካ። እዚ ገንዘብ እዚ መንግስቲ ኢትዮጵያ ክረኽቦ ኣይክእልን እዩ፣ ደልዩ ክረኽቦ ኣይክእልን እዩ። ምክንያቱ ኦልሬዲ ሲስተማቲካሊ ናብ ካልእ ሃገር ኢንቨስትመንት ከም ዘለካ ስለ ዝፍለጥ። ከምዚ እናገበሩ ብዙሓት ገንዘብ ናብ ዱባይ ብዙሕ ገንዘብ ኢንቨስት ከም ዝተገበረ ነጊሩኒ። ስለዚ ከምዚ ዝገብሩ መሊኦም እዮም ኣብ ኢትዮጵያ። It's not nothing። ኣብ ሶማልያ መሊኡ እዩ ከምኡ። ኣብ ሱዳን ኩሉ ገንዘብ ናይ ሱዳን ናይ ሃብታማት ኣብ ዱባይ እዩ ዘሎ። ሊብያ ከምኡ። ኣብ ኩሉ ሃገራት ናይ ኣፍሪቃ ናብ UAE፣ ናብ ስዑድያ፣ ናብ ስዊትዘርላንድ፣ ሎንዶን፣ ፍራንስ ከምኡ እዩ ዝኸይድ እቲ ገንዘብ። But stupid people like him ንዓታቶም ስለ ዘይርድኦም ነቲ ከቕንኣካ ዝብሎ ዝነበረ ጀነራል እዩ ሎሚ ነታ ሃገር ጎዛዝዮም ይፃወቱላ ኣለዉ ዝበሃል ዘሎ። But again መምሃሪ ኣይኽላእካ፣ መምሃሪ ናይ ይግበርካ ኮይኑ ኣሎ። ጉዳዮም ኣብ ቅድሚ ህዝቢ ወፂኡ ኣሎ። ነፍሲ ወከፍ ሰብ ድማ ክመሃረሉ ይግባእ እናበልኩ ናይ ሎሚ ኣርእስቲ ኣብዚ ክውድእ ክእል እየ። Sorry ንዑ as I call him Mister Garbage ንዑ ዘርኢ ብዙሕ ቪድዮታት ክገብር ደስ ኣይብለንን እዩ፣ ግን ክንመሃረሉ ስለ ዘለና ጥራይ እየ ዝገብር ዘለኹ። ናይ ሎሚ ኣርእስቲ ኣብዚ ክንውድእ ኢና። ላይክ ምግባር፣ ሰፖርት ምግባር፣ ሓበሬታ ናብ ካልኦት ምስግጋር፣ ነዚ ቻነል ብኮሜንት ድዩ ብዝተፈላለየ መንገዲ ሰፖርት ምግባር ድማ እትገብርዎ የመስግን። እቶም ዘይትገብሩ ድማ ክትሕግዙ ብትሕትና ይሓትት እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። ይነውሓኒ ኣሎ እቲ ቪድዮታት፣ ግን እቲ ትሕዝቶታት ስለ ዝበዝሓኒ ዘሎ እዩ። ካብቲ ክቕርቦ ዝሓሰብኩ ብዙሕ ቪድዮታት ገዲፈ ኣለኹ ሕጂ፣ ምክንያቱ ብዙሕ ሓበሬታ ስለ ዘጋጥም ዘሎ ንኩሉ ካቨር ክገብሮ ይፍትን። ኣብ ካልእ ስራሕ ክሳብ ንራኸብ ደሓን ኩኑ። ምስዚኣ ኣዝያ ጥዕምቲ ደርፊ ክገድፈኩም እየ።